One Touch. Eri One Touch. ኣታ ትምለስ ዲኻ ድራረይ፣ ወትመጽእ ዲኻ ድራረይ? ኣታ ትምለስ ዲኻ ድራረይ፣ ወትመጽእ ዲኻ በይነይ? ክኽእል ኢለ ዘይክእል ሓቦ ስኢነ፣ ብናፍቖትን ትጽቢትን ዘያነ ኮይነ፣ ጸሓይ ቀዲመ ተሲኤ ዋይ ንጎ ዝኸፍት፣ ኣብ ደንደስ ባሕሪ ኮፍ ኢለ ወትሩ ዘጻልል፣ ክትመጸኒ ኢለስ የቋምት ዓይነይ ተኺለ፣ ክትመጸኒ ኢለስ የሃርፍ ተኾነለይ ኢለ፣ ክትመጸኒ ኢለስ የቋምት ዓይነይ ተኺለ፣ ክትመጸኒ ኢለስ የሃርፍ ተኾነለይ ኢለ። ኣዕዋፈይ ሰማይ ደሃይ ክባኒ ካብ ዘለኻዮ፣ ኣብ ደንደስ ኮይነ ወግሐ ጽብሒ እንዴታ ዝጽበዮ፣ ሽራዕ ተሪኤ ስቕ ኢለ ትስፎ ስኻ መስለኒ፣ ዓሳን ደሴትን ኩሉ ገዲፍካ ዋይ ንዓ ምጸኒ፣ ክትመጸኒ ኢለስ የቋምት ዓይነይ ተኺለ፣ ክትመጸኒ ኢለ የሃርፍ ተኾነለይ ኢለ። ከቋምተካ እኳ ዘይርብርብ ሃሉስ ሓሳብ ወጊሓ ዕርብ፣ ኣነ እሞ ኣነ ታይ ተሪፉኒ ዛበይኒ ሓለው ሓሳብ ከካውስ ሱቕ ኢለ ቅሎ። ኣነ እሞ ኣነ ኣታ ትምለስ ዲኻ ድራረይ፣ ወትመጽእ ዲኻ በይነይ? ኣታ ትምለስ ዲኻ ድራረይ፣ ወትመጽእ ዲኻ በይነይ? ዋይ ክርእየካ ብሂገ ነዛ ልበይ ሓዲገ፣ ኮኾብ ጽባሕ ንኢኸ ሰጊደ ኣለኹ። ገምገም ኮይኑ መዓለይ ምስ ባሕሪ ምዕላለይ፣ ተሰኒፈ ድዕለይ እናተሳቐኹ። እውይ ውዒለ ዝሓድር ኣታ ገለ ዘይትገብር። ኣታ ትምለስ ዲኻ ድራረየ፣ ወትመጽእ ዲኻ በይነየ? ርሑስ በዓል የሕዋት መሳርሕቲ፣ ርሑስ በዓል ዘመድ መተዓቢቲ፣ በብዘለናዮ ምስ ጥዑም ዝኽሪ፣ ኣኣብ ዘለናዮ ሰላም ፍቕሪ። ዝተሰደ ክምለስ ቤቱ፣ ንዘለና ጥዕና ሂቡ፣ ክንሓልፋ ግዜ ከም ፍቓዱ፣ መሶብና ወርቂ ወቂቡ፣ የብጽሓና ደጋጊሙ፣ የብጽሓና ደጋጊሙ፣ የብጽሓና ደጋጊሙ፣ የብጽሓና ደጋጊሙ። እንኳዕ ብደሓን መጻኹም። ዓቕሊ ጌርኩም ብምጽባይኩም ክሳዕ ሕጂ ነመስግነኩም። ባዕሉ እኮ እቲ ተርጓማይ መጽሓፍ መሪጽኩም ተሸገሩ ኢሉና ኣሎ። ስለዚ ናይ ሰዓት ዘይምኽባር ንሕና ኢና ክንክሰስ ሎም ምሸት። ደሓን ዶ ኣምሲኹም? ወይስ ጸሚኹም ኢኹም ክንዲ ዝስቕስቕ ዘሎ ደኣ? ፈንቅል ሓወይ እንኳዕ ሓጎሰካ፣ እንኳዕ ኣብዚ ኣብቅዓካ። ዓመት ዓመት ክንለምዳ ዶ እዚኣ ጠባይ? ከመይ ምሲኹም? ቅድሚ መደብና ምጅማር ዝኽረ ሰማእታት እውን ክንገብር እንዲና፣ ግን ኣቐዲመ ናብ ስቴጅ ዝዕድሞም ሰባት ኣለውኒ። ሃክ ዮሃንስ ኣበይ ኣለኻ? ጣቕዒት ጌርኩም ኣእትዉለይ ናብ ስቴጅ። ሃክ ዮሃንስ፣ ፍትሓዊ እስጢፋኖስ፣ ሚኪኤል ሙሴ፣ ፈንቅል ተስፋማርያም ኣብ መድረኽ ፕሊዝ። እዋይ ሃክ ሓወይ፣ ግደትካ ክንቀራረብ እንደዚ ኢና። ኣራይ። ፍትሓዊ ሓገዝ ክንዳ ጽቡቕ ተኸነ። ጠሚኹም ኢኹም ዘለኹም ወይ ቆሪርኩም ወይ ደንጉናኩም ሓደ የለን። ቁሩብ ኣጣቕዕሎም ንሞራል ሲ። በቃ፣ ፍትሓዊ ካሊእ ኣሎ። እሞ መደብና ክንጅምር ብዝኽረ ሰማእታት ክንጅምር፣ ስለዚ ዘለናዮ ሓፍ ንበል። ኦኬ፣ ወይ ዝኾነ ኩላትና ተበስና ክንምለስ። ዝኽረ ሰማእታት። ዕረፍ። ደጊምና እንኳዕ ደሓን መጻኹም እንዳበልና ናብ ንእሽተይ ምዝንጋዕ ኣላትና መስለኒ ናብ መደብና ክንጅምር። ጩራ ዝሰደልካ ብቕድሚ ስኢላ ኣብ ማዕዶ ንከላ ግብስ ተዳኢላ ፍቕራ ሰሊቡኒ ዛወይ ዘላ ኣነስ ተታሒዘ ሰሙደላ ኣነስ ተማሪኸ ሰሙደላ። ስግር ቤትና ወይ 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 ዘላ ፍቕሪ ወይ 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 ቆማት ምስላ ውይ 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 ፍረ ተምሪ ስግር ቤትና ውይ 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 ዘላ ፍቕሪ ውይ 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 ቆማት ምስላ ውይ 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 ፍረ ተምሪ። መልክዓ ብልበይ በሪሁ ደሚቑ መኣዛታት ፍቕራ ኣብ ሆደይ ወዲቑ ብዓይነይ ኣቢሉ ኣካለይ ዘሊሉ የሳቕየኒ ኣሎ ኣካለይ ጸሚቑ የሳቕየኒ ኣሎ ኣካለይ ጸሚቑ። ስጊር ቤትና ኦይ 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 ዘላ ፍቕሪ ኦይ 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 ቆማት ምስላ ኦይ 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 ፍረ ተምሪ። ኣረ ዋ ኣነ ዝጅምር ገለ እኮ ይመሰለንን ነይሩ። እዚ መድረኽ ከዓ ሰብሲ እዚ መፅሓፍ መሪፅካ ተሸገር እንድዩ ዝብል ዘሎ። ኣብዚ መድረኽ ኮይና ክንዛረብ ግን ንሕና ብፍላይ ኣነ ሕጂ ማለት እዩ ብዘይ ምርጫይ ተሸጊረ ኣለኹ። ማለትሲ ቁሩብ ክብድ ኢሉኒ ኣሎ እዚ ምጅማር። እዚ መፅሓፍ ከዓ ምጅማር ከቢድ እዩ ዝብል። ኣረ መጀመርያ ኢንጂነር ፈንቅል ተስፋማርያም ናይ ሎሚ ከዓ ተርጓሚ ናይዛ መፅሓፍ ኣብዚ ስለ ዘብቅዓካ እንኳዕ ሓጎሰካ። ንዓኹም ከዓ ንነብስኹም ኣኽቢርኩም ስለ ዝመጻኹም ኣመስግነኩም እደሊ። ሰብ ንነብሱ ቅድም ስለ ዘኽብር እዩ ንኻልእ ዘኽብር። እዚ ሎም መዓልቲ ኣኽቢርናዮ ዘለና ከዓ ሰብ ኣይኮነን፣ ጥበብ እዩ። ስለዚ ንጥበብ ኣኽቢርኩም ምምጻኹም ንዓኹም እውን ከመስግነኩም እደሊ። ሕራይ፣ ኣርእስቲ መጽሓፍ ብቋንቋ እንግሊዝኛ The Subtle Art of Not Giving። ደራሲ ማርክ ማንሶን። ብቋንቋ ትግርኛ ኣርእስቲ መጽሓፍ መሪጽካ ተሸገር፣ ብዝሒ ገጻት 163፣ ቅርጺ መጽሓፍ A5፣ ቤት ማሕተም DC፣ ኣርትዖት ሱራፌል ተስፋብሩኽ፣ ገበር ዲዛይን ኢንጂነር ነጋሽ ሙሴ፣ ትርጉም ከኣ ኢንጂነር ፈንቅል ተስፋማርያም። እዚ መጽሓፍ ከምቲ ኣብ ኢድኩም ትርእይዎ ዘለኹም ጽቡቕ ገበር ኣለዎ። ሌይኣውቱ መሳጢ እዩ። ኣተራጉምኡ እውን መሳጢ እዩ። ስለዚ እዞም ናይ ሓባር ስራሕ ሰሪሖም ነዛ ጽብቕቲ መጽሓፍ ኣብ ኢድና ዘብጽሑ ሰባት ከመስግኖም ይደሊ። ምስትምቓረይ ንተርጓምን ንስርሑን ነዛ መጽሓፍን ክኸውን እዩ። ከስተማቕር እየ። መጀመርያ ዝበዝሕ ግዜ ንሕና እናሰማዕናዮ ዝመጻና እንታይ እዩ? መሪጽካ ተመርዖ። ኣነ ሕጂ መሪጸ እየ ተመርዐ። መሪጽካ ብላዕ፣ መሪጽካ ስተ፣ መሪጽካ ንበር፣ ምረጽ እዩ። ሎሚ ግን መሪጽካስ ተሸገር። ኦኬ፣ እንታይ እዩ ክብል ደልዩ? መጀመርያ ነዚ መጽሓፍ ክበኒ ከሎ ፈንቅል ቅድሚ ምሕታሙ እውን ይፈልጥ እውን ስለ ዝነበርኩ እቲ ኣርእስቲ ብጣዕሚ ደስ ኢሉኒ ነይሩ። ነቲ እንግሊዝኛ መጽሓፍ እውን ስለ ዘንበብክዎ ህቡብ መጽሓፍ እዩ፣ ፍቱው ከኣ። ኣርእስቱ ኸኣ ብጣዕሚ መሳጢ ማለት እዩ። ስለዚ ሽግር ይምረጽ ድዩ? ይመጻካ ድዩ ዋላ ትኸዶ ኢኻ? እዚ ሓደ ክምለስ ዘለዎ ዓቢ ጉዳይ እዩ። ካልእ እዚ መጽሓፍ ንዓና ከም ሓሳብ ሓድሽ መጽሓፍ ኣይኮነን እየ ዝብል ኣነ። ምናልባት ዝበዝሕ ሰብ ሓድሽ እዩ ከም ሓሳብ እዩ ዝብል። ብርግጽ ሓድሽ ክኸውን ይኽእል እዩ። ንሕና ግን ከም ሕብረተሰብ ሓድሽ ኣይኮነን። ንኣብነት ተዓጺፍካ ሞት እዩ፣ ተዘርጊሕካ ሞት እዩ። ሕጂ ሰብ ተዓጺፉ ክመውት ስለ ዘይብሉ ተዘርጊሑ ይመውት። ምዝርጋሕ ማለት ከዓ ምሽጋር ማለት እዩ። ስለዚ እዚ መጽሓፍ ንዓና ሓድሽ ኣይኮነን። ጸኒሕናዮ ኢና፣ ክንነብሮ ጸኒሕና፣ ግን ብኸምዚ ደራሲ ርእይዎ ዘሎስ ርኢናዮ ንፈልጥ ዶ ንኸውን? እዚ መጽሓፍ ብቻርለስ በኮውስኪ እዩ ዝጅምር። ቻርለስ በኮውስኪ ኣብቲ መጽሓፍ ኣሎ ክትርእይዎ ኢኹም። ኣልኮሊዛቶ፣ ብኣልኮል ዝተጠላቀየ፣ ኣብ ናብርኡ ዝተሸገረ ሰብ እዩ ነይሩ። ካብ ዕለታት ሓደ መዓልቲ ግን ክመርጽ ነይርዎ። እቲ ዝመረጾ ከዓኒ በዳሂ ምርጫ ነይሩ። ንሱ ኸዓ እንታይ እዩ? ወይ ኣብቲ ዝሰርሖ ዝነበረ ፋብሪካ ክሰርሕ ወይ ከዓ ክጽሕፍ። ሓደ ክመርጽ ነይርዎ። ስለዚ መሪጹ፣ ምጽሓፍ መሪጹ። እንታይ ዝብል ኣብቲ ዘረብኡ? እናጸሓፍካ ምጥማይ። ሽዑ ንዓይ እንታይ ሓሳብ መጺኡኒ? ሓደ መጽሓፍ ጽቡቕ መጽሓፍ እንተኾይኑ ካልእ መጽሓፍ እዩ ዘዘኻኽረካ። እዚ ናብ መን ወሲድኒ? ናብ ገጣሚ መለስ ንጉሰ። መለስ ንጉሰ ኣብ ገንዘብ የለን ግጥሚ፣ ኣብ ግጥሚ የለን ገንዘብ፣ ገጣማይ ስሙ ሰማይ ድራሩ ማይ ይብል። ሕጂ እቲ ዝገጥም እቲ ዝጽሕፍሲ ይብል መለስ ንጉሰ፣ ድራሩስ ማይ እዩ፣ ግን ይጽሕፍ፣ መሪጹ ይሽገር ማለት። ስለዚ እሱ ብገጣማይ ጀሚሩ እቲ ደራሲ፣ ንሕና ካብ ገጣማይ ክንጅምር ንኽእል ኢና። መጀመርያ ምስትምቓረይ ፈንቅል እዩ። ፈንቅል ከም ሰብ ከመይ ዝበለ ሰብ እዩ? እንታይ እዩ ነዚ መጽሓፍ ከተርጉም ኣገዲድዎ? ሕጂ ምናልባት ስድራ ቤቱ ኣብዚ እውን ክህልዉ ይኽእሉ ኢለ ይሓስብ። ኣዲኡ እውን ፈንቅል ከተዕብዮ ከላ ኩላትና ማለት እዩ። ከሰራስራና ከለዋ ኣዴታትና እንታይ እየን ዝብላና? እምባ የበሎም ኣይፍለጽን፣ ጉርማጽ የበሎም፣ እምባ የበሎም ኣይለሓጽን፣ ጉርማጽ የበሎም ኣይፍለጽን፣ ከውሒ የበሎም ኣይጉነጽን። እንታይ ንምዃን? ዘይሽገር ሰብ ንምዃን፣ ተሪር ንምዃን፣ መሪጹስ ክሽገር ምእንቲ። ስለዚ ካብ መጀመርያ ውልድ ክንብል ከለናስ ብኸምኡ ኢና ንጅምር ከም ሕብረተሰብ። ፈንቅል ከኣ ብኸምኡ ጀሚሩ ከም ኩላትና፣ ስሙ ከኣ ፈንቅል። እንታይ ኮይኖም ፈንቅል ኢሎሞ እዞም ስድራ ቤት? ፈንቅል ንሕና ከም ሕብረተሰብ ኣብ ታሪኽና እንተ ርኢናዮ ከኣ ህዝቢ ኤርትራ ነቲ ናቱ መሰል ክሽገር መሪጹ። ነቲ ክሽገረሉ ኢሉ ዝመረጾ ከኣ ኣብ መወዳእታ ብፈንቅል እዩ ዛዚምዎ። ፈንቅል ብስነ ልቦና ናይ ምክልኻል ወይ ከኣ ናይ ሚሊታሪ በቲ ስትራቴጂስ ክፈሽል እዩ ዝግብኦ፣ ግን ኣይፈሸለን። ምኽንያቱ እቶም ንዑ ሒዞም ዝነበሩ ሰባት መሪጾም ዝተሸገሩ ሰባት ስለ ዝነበሩ። እሞ ፈንቅል ናይ ብሓቂ ነዚ ይበቕዖ ድዩ ከም ሰብ? ናብ ምንታይ ወሲድኒ? ሕሉፍ ስራሓት ናይ ፈንቅል ሽዑ ክፍትሽ ነይሩኒ፣ ፈትሸ ኸኣ። ንኣብነት ኣብ ድርሰታቱ ፈንቅል ዘይሃሰሰ ፍቕሪ ትብል ናይ ገዛእ ርእሱ መጽሓፍ ኣላቶ። ፈንቅል ኣብቲ መጽሓፍ ናይ ሜሮን ዝበሃል ካራክተር ሒዙ እዩ ዝዛረብ። ንዓይ ዝመስለኒ እዚ ፈንቅል ዘይኮነ ክኸውን ይኽእል። ኣብኡ እቲ ጠባይ ኣፍቃሪቱ ብዙሕ ሽግር ዘለዋ፣ ብሃይማኖት እውን ዘይራኸቡ ሰባት እዮም። ንስለ ፍቕሪ ክብል ግን ነቲ ዝነበረ ብድሆ እቲ ካራክተር ክገጥሞ ነይርዎ። ገጢምዎ ኸኣ። እቲ መራ ኣብኡ ዘሎ ዝገርም ነገር እንታይ እዩ? እቲ ኣፍቃርስ ኣፍቃሪቱ ክሳብ ግዜ መርዓ ብድንግልና ክትጸንሕ ትደሊ ስለ ዝነበረሲ ፈቒዱላ። ምስኣ እናሓደረ ከሎስ ጽምም ኢሉ የሕልፎ ነይሩ። መሪጹ ዝሽገር ጠባይ። ብፍቕሪ ሓጢኤ ትብል ተኸታታሊት ፊልሙ ኸኣ እቲ ቀንዲ ጠባይ ንሓንቲ ንቡር ዝፈተነት እዩ ዘፍቅር። ብኹሉ ነገራቱ እናተሸገረ እንከሎ ግን ክሰምዖም ኣይከኣለን፣ ንዓኣ መሪጹ። በሰላቲ ግዜ ኣብ እትብል ፊልም ኸኣ እቲ ኣብኡ ዘሎ ቀንዲ ጠባይ ኣክቹሊ ዘይሃሰሰ ፍቕሪ ስደት ኣለዋ። በሰላቲ ግዜ ስደት ኣለዋ። ኣብቲ ስደት በዓልቲ ቤቱ ኣብ ቅድሚኡ ዝተዓመጸት ጠባይ ከኣ ምስቲ ናታ ዝኽሪ ክነብር መሪጹ ይሽገር። ኣዲኡ ብዙሕ እያ ትብሎ። ሻሹ በዚ ይሪኣ ኣለኹ፣ ዝተዋሳኣይ ከኣ በዚ ኣሎ። መሪጹ እዩ ዝሽገር ንሱ ኸኣ። ኦኬ። ትጽቢት ማርያ ትበሃል ሕጂ ትኸይድ ዘላ ኸኣ እዛ ኣብኡ ዘላ ጠባይ በዓል ቤታ ኣብ ደገ እዩ ዝነብር። መዓት ሽግራት እዩ ዝገጥማ። መሪጻ ግን ኣብኡ ትነብር፣ ኣብኡ ትሽገር። ፈንቅልሲ ምስ መሪጽካ ምሽጋርሲ እንታይ እዩ ዘለዎ? ቅድም ዶ ነዛ መጽሓፍ ኣንቢብዋ ነይሩ ይኸውን ወይስ መፈጠሩ ከምኡ እዩ? እታ ዘይተሃሰሰ ፍቕሪ መጀመርያ ናቱ ታሪኽ እንተ ደኣ ኮይና፣ ስለዚ ካብ መጀመርትኡ ፈንቅልሲ መሪጹ ዝሽገር ዓይነት ሰብ እዩ። ስለዚ ኸኣ እዚ መጽሓፍ መሲጥዎ ማለት እዩ። ካብዚ ሓሊፈ ናብታ መጽሓፍ ምስ ሰግር፣ እቲ መጽሓፍ ብምንታይ እዩ ዝጅምር? ኣይትፈትን። ንሕና ግን ፈትኑ እናተባሃልና ኢና ዓቢና። ሓጎስ ሽግር እዩ ይብል። ዋ፣ ንሕና ኸዓ ሓጎስ ሽግር ከም ዘይኮነ ኢና ንፈልጥ። ፍሉይ ኣይኮንካን። ዋ፣ መን ኢሉ? ንሕናስ ፍሉያት ኢኹም እናተባሃልና ኢና ዓቢና። ኣነ ፍሉይ ኢለ እየ ዝኣምን ክሳብ ሕጂ። እቲ መጽሓፍ ምስ ኣንበብኩ እንታይ ኣጋጢመኒ ግን ባዕለይ ይፈልጦ። ክብሪ ስቓይ። ስቓይ ክኸብር ይግብኦ ድዩ? እንታይ ኮይና ንስቓይ ነኽብሮ? ሓጎስ ዘይነኽብር። ንሓጎስ ሽግር ኢሉስ ንስቓይ ከዓ ክብሪ። ንስቓይ ከዓ ዋጋ እንተሂብካዮ፣ ክብሪ እንተሂብካዮ ኢኻ ትዓቢ ይብል ኣብቲ መጽሓፍ። ወትሩ ኣብ ምምራጽ ኣለኻ። ሕራይ፣ ተጋጊና ኢና ዘለና። ኦኬ፣ ኣበይ? እንታይ ኮይና ተጋጊና ኣለና? ስለዚ ተጋጊና እንተሊና ክንመርጽ ኣለና። ፈቲና ጸሊና ምግጋይ ተሎ ምምራጽ ኣሎ። ስለዚ ኣብ ምምራጽን ኣብ ምግጋይን ድሒሩ እንታይ ይብል? ውድቀት እዩ እቲ መንገዲ። እቲ መንገድስ ምውዳቕ እዩ። ኣራይ፣ ሽዑ እምቢ በል። እቲ ልክዕ ኸዓ እምቢሲ፣ ንሕና እምቢ እንተ ደኣ ኢልናስ እንታይ እዩ ዝወደና? ምናልባት ስድራ ቤቱ ኣብ ዘለኹም ፈንቅል እምቢ በሃላይ ተነይሩ ይልክዕ ከም ዝነበረ ፈልጥ ኣነ። ምኽንያቱ ኩላትና እምቢ ተልካስ እምቢ እምቢ እዩ። ግን እምቢ እንተዘይልካ ኸዓ፣ ስቕ ኢልካ ሓራይ በሃሊ እንተኾንካ ኸዓ፣ ከምዚ ሕጂ መሪጹ ተሸጊሩ ኮይንዎ ዘሎ ፈንቅል ኣይትኸውን እንትኸውን። ንሕና ከም ሕብረተሰብ ከዓ ዝኾነ ሰብ ናይ እምቢታ ሕብረተሰብ ኢና። እምቢ ብምባልና ኢና ሎሚ ኣብዚ ዘለና ከም ሕብረተሰብ ገለ ማለት እዩ። ስለዚ ምሳናስ ይተኣሳሰር እዩ። ትምህርትና ግን ከምቲ ኣብቲ መጽሓፍ ዝብሎ እምቢ እንተ ደኣ ኢልካ እንታይ እንዳተባሃልና መጺና ንሪኦ ኣለና። ኣብ መወዳእታ እምቢ ትብል ምሽ ሽዑ ከዓ እንታይ ትመውት። ብኣይትፈትን ጀሚሩስ ናብ ሞት ከዓ የምፀካ። ኦኬ፣ ሕራይ ሞት። ኣብቲ መጽሓፍ ሞት ከም ዘሎ ስለ ንፈልጥ ኢና ንሕና እንታይ ንገብር? ጽቡቕ ስራሕ ንሰርሕ። ሞት ከም ዘየለ እንተ ደኣ ፈሊጥና ግን ለይቲ ከም ዝወግሕ እንተፈሊጥካስ ድቅስ ኢኻ። ከም ዘይወግሕ ተፈሊጥካ ግን ንኸተውግሖ ሓርኮትኮት ትብል። ሕጂ ሞት ኣይኮነን እቲ ኣገዳሲ ነገር፣ እንታይ ደኣ እቲ ንሞት ትኸፍሎ ዋጋ። እዚ ኸዓ ንመን ኣዘኪሩኒ? ንገጣሚ ገብረ ህይወት ፀሃየ። ገብረ ህይወት ፀሃየ እንታይ ዝብል ሓሳብ ኣሎ? ክትኣምን ክሳዕ ዝኸኣልካስ ሞት የለን። ሓቁ ድዩ? ንዓና ግደፍ ማለት እዩ። ሓራይ፣ ብድሕሪኡ እቲ ቀንዲ ሓሳብ ናይዚ መጽሓፍ ህይወት ብሽግር ዝተኸበበት እያ። ካብዞም ሽግራት እዚኣቶም ክንሃድም ወይ ከዓ ክነምልጥ እንተ ደኣ ፈቲና ሰባት ኣይንኸውን ኢና። ስለዚ ናይ ግድን ነቲ ሽግር ክንገጥሞ ኣለና። ካብቶም ኩሎም ሽግራት ከዓ ግድን ሓደ ንዓኻ ከብቅዐካ ዝኽእል ሽግር ክትመርጽ ኣለካ ይብል። እዚ ኮይኑ ብሓፈሻ ኣብቲ መጽሓፍ ኣነ ሰለስተ ነገራት ክብል። ሓደ ሞያ፣ ብዛዕባ ሞያ ይዛረብ። ሰብሲ ንሞይኡ የፍቅሮ ድዩ ወይስ ንውፅኢት ናይቲ ሞያ እዩ ዘፍቅር? ዝበዛሕኹም ኣብዚ ዝረአየኩም ዘለኹ ኣብ ናይ ፊልም ኢንዳስትሪ ዘለኹም ሰባት ኢኹም። ስለዚ ንፈንቅልሲ ካብ ብመጽሓፉስ ብፊልም ዝፈልጥዎ ሰባት ይበዝሑ ማለት ድዩ ዝብል ሕቶ ገለ ስቕ ኢሉ ኣብዚ ርእሰይ ክመጻኒ ይጸኒሑ። ሕጂ ንሞያና ዲና ነፍቅር ዋላ ንውፅኢት ናይቲ ሞያ? ሞያና ሰሪሕና ተደጒልና ዲና ንኸይድ ዋላ ረኣዩኒ ረኣዩኒ ኢና ንብል? ኣይና እዩ ዝምስጠና ንዓና? እዚ ደስ ዝበለኒ ካብቲ መጽሓፍ፣ ሰብ ነቲ ሞይኡ ከፍቅሮ ኣለዎ፣ እቲ ንሱ ዝጠልቦ ዋጋ ከዓ ክኸፍል ኣለዎ ይብል። ካልኣይ ክብሪ። ንሕና ከም ሰባት ክብርናስ ኣብ ምንታይ ዝተሰረተ እዩ? ናይ ደገ ድዩ ናይ ውሽጢ? ሰብ ክብርታቱ ብደገ ዝዕቅኖም እንተ ደኣ ኮይኑ ወዳቂ እዩ፣ ብውሽጢ ዝዕቅኖም እንተ ደኣ ኮይኑ ግን ነባሪ እዩ። ኣብቲ መጽሓፍ ቁሩብ ንዓይ ጨፍ ኣቢልኒ ነይሩ ፈንቅል። ነዊሕ ምዃኑ ከይተርፎስ ምዃን ብዙሕ ጸርፍን ነዊሕ እዩ ዘሎ እምበር ንሓጺር የለን እንድዩ። ግን ኣብቲ መጽሓፍ እንታይ እዩ? ሓደ ሰብኣይሲ ሓጺር ብምዃኑስ ኣዋልድ ኣይመርጻንን ኢሉ ይሓስብ። ኣዋልድ ሓጺር ወዲ ኣይትፈትዋን ዲኹም? ግን ኣነ ሓጺር እየ፣ ግን ኣይሰኣንኩም በዓልቲ ቤት። ሕጂ እቲ ክብርኻስ ኣበይ ትገብሮ እዩ? ምስቲ ቁመትካ ዲኻ ተተኣሳስሮ ወይስ ንስኻ ምስ ናትካ መንነት ኣበይ ኢኻ ተኣሳስሮ? ስለዚ ክብርና ወሳኒ ይኸውን። ሳልሳይ ናይ መወዳእታ ውርሻ፣ እንታይ ገዲፍካ ኢኻ ክትሓልፍ ትደሊ ኣብዚ ምድሪ? ስለዚ ኣብዚ ምድሪ ዋጋ ዘለዎ ነገር ገዲፍካ ክትከይድ እንተ ደኣ ኾንካ ካብቶም ዘለዉ ሽግራት ግድን ክትመርጽ ኣለካ። ካልእ፣ ይውድእ እየ ዘለኹ። እዚ መጽሓፍ ብገጣሚ ጀሚሩ ብገጣሚ ኸዓ ይውድእ። እቲ ገጣሚ ቻርለስ በኮውስኪ እንታይ ዓይነት ሰብ ምዃኑ ኣብቲ ቅድሚት ኣለኩም፣ ኣብቲ መወዳእታ ኸዓ ኩላትና መወቲ ኢና እዩ ዝብል። ኩላትና መወቲ ስለ ዝኾንና ኣብዚ መወዳእታ ስለ ዘላ ንእሽተይ ከንብብ ካብኣ። ኩላትና በብግዜና ክንመውት ኢና። እዚ ነገር እዚ ጥራይ ንበይኑ ኣብዛ ዓለም ኣዚና ከም ንፋቐር ክገብረና ይግብኦ ነይሩ። እንተኾነ ግን ኣይኮነን። ብናይ ህይወት ቀንጠመንጢ ኩልና ተሸሪብና ነዛ ዓለም ንነብራ። መወዳእትኡ ድማ ብዘይ ዝኾነ ቁም ነገር ተበሊዕና ንተርፍ። ስለዚ ሞት ምህላው እንተ ደኣ ዘኪርና ክንነብር ንኽእል ኢና ይብል። እሱ ብገጣሚ ስለ ዝጀመረ ኣነ እውን ኣብ መወዳእታ ብገጣሚ ክውዳእ እየ ነዛ ክሳየይ ማለት እዩ። ምሳና ይተኣሳሰር እዩ ኢለ ነይረ ዓንተቦይ። ምሳና ዘተኣሳስር ከዓ ካልእ ረኺበ ማለት እዩ። እሱ ከዓ ገጣሚ በየነ ሃይለማርያም ኣብታ ዝተርጎማ ናይ ፑሽኪን መፅሓፍ ተርጓሚ ጠላሚ ኢሉ እዩ ዝጅምር። ተርጓሚ ጠላሚ። ሕጂ እንታይ ክትሓስቡ ይደሊ? ፑሽኪን ብበየነ ሃይለማርያም ኣይተጠልመን ኣብቲ ግጥሚ፣ ግን በየነ ንዕኡ ምሲልዎ። ፈንቅል ንማርክ ማንሶን ከጠሊምዎ ዶ ኸውን? ናይ ኩላትና ፍርዲ ይኸውን ምስ ኣንበብና ማለት እዩ። ስለዚ በየነ ሃይለማርያም ኣብታ ናይ ፑሽኪን መፅሓፍ ጩራ ተስፋ ትብል ግጥሚ ኣላቶ። ጩራ ተስፋ። ዝሓለፉ መዓልታት ድግስ ናይ ምዉታን ኣብ ዙርያይ ክሃግግ ከም ከርበ ከም ዕጣን፣ ሕሉፍ ዝኽርታተይ እምባ እናፈጠረ ከም ነቢት ይብርትዕ ጽባሕ እናሓደረ። ጸልማት መጻእየይ ዘይረኣዮ ጩራ ሓዘን ዝመዝምሩ ሓሳረ መከራ፣ ሽግር ዝቐለበይ መሊኡ እናፈሰሰ ሞት ጉን ኣይተመነኹን ስቓይ ፈሪሐ። ኣብ መንቀራቕሮ ሞት ዘይወግሕ ድቕድቕ ጸልማት ኣይፍለጥን እንተረኣኹ ዘጭለምልም ተስፋ ክነብር እየ ወሲነ ክሳብ መጨረሻ። ምቁር ዜማ ንልበይ እናመልኦ ንብዓት ኣካፌ ጽሑፈይ ከንብቦ መን ይፈልጥ ኣብ ትሕዙን ኣዒንቲ ፍሽኽታ እንተረኣኹ ንፍቕሪ ኣማቲ ይብል። ሕጂ ንሕና ካብቲ ናይ ትርጉም መጽሓፍ ጥራሕ ዘይኮነ፣ እቲ ናይ ትርጉም መጽሓፍ ንዓይ ናበይ ይመርሐኒ? ኣብቶም ዘለውና ናትና ጽሑፋት፣ ኣብ ዘሎ ህይወት ናትና እውን ከም ዘሎ ንምርኣይ ኢለ እቲ ዝብሎ ዝነበርኩ ዓንተበይ። ኣብ መወዳእታ ሓንቲ ምስላ ገይረ ክውድእ። ምስ ፈንቅል ብዙሕ ግዜ ኣብ ንዕለሉ፣ ኣብዚ እውን ኣለዉ ካልኦት ብጾትና፣ ብዝብእስ ምሱጥ እዩ ፈንቅል። ዝብኢ ፈቱ። ሕጂ ናይ ዝብኢ ዕላል ብብዙሕ እዩ ዘዕለልና። ሕጂ ሓንቲ ካብተን ዕላላት እንታይ እያ? ዝብኢ ሓደ መዓልቲ ምሳሕ ተዓዲሙ። ፋዱስ ምሳሕ ተዓዲሙ ተነጊሩ። ዝኾነ ነገር ከይትበልዕ ተኣምራታዊ ዝኾነ ምሳሕ ኣዳሊናልካ ኣለና ኢሎሞ ተሓጒሱ ኸይዱ። ደሓር 10 ምስ ኮነ ተበጊሱ ናብ ምስሑ ክኸይድ። ምስ ከደ ኣብቲ መንገዲ መዓት ሬሳ ጸኒሕዎ። ብዙሕ፣ ገሊኡ ዝመተ፣ ገሊኡ ዘይመተ፣ ገለ ብዙሕ ዓይነት ሬሳ ጸኒሕዎ። ደሓር እንታይ ሓሲቡ? ደሓን ክሳብ ፋዱስ ትኣክልሲ ቁሩብ ክበልዕ ገለ ኢሉ ጀሚሩ ምብላዕ። ጀሚሩ ይበልዕ፣ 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 ይበልዕ። ደሓር እናበልዐ ከሎ ኣብ መንጎ ሰዓት ተራእየ፣ ፋዱስን ፈረቓን ኮይኑ። ፋዱስ ኢኻ ቆጸሩ እቲ ናይ ምሳሕ፣ ተኣምራታዊ ምሳሕ ኢኻ ተዳልዩሉ ዘሎ። ሽዑ ሓሪቑ፣ ብጣዕሚ ሓሪቑ። ኣሕ፣ ኣነሲ እንታይ ዝበሉኒ ሰብ እየ ወደይ፣ ኣነስ፣ ኣሕ፣ ክበልዕ ክብልሲ ምሳሕ ክሓልፈኒ? ክበልዕ ይኸይድ፣ ግን ክበልዕ ክብል ምሳሕ ሓሊፍዎ። ንሕና ኸኣ ከም ሰባት፣ ማለትሲ፣ ክንበልዕ ክንብል ምሳሕ ከይሓልፈና ወይ ዝኾነ ነገር ከይሓልፈና ክንመርጽ ክንክእል ኣለና። መሪጽናስ ክንሽገር ኣለና፣ ነታ ኣብታ ፋዱስ ዘላ ቆጸራና ከነርክበላ ምእንቲ ማለት እዩ። ንሳ ኸኣ ሞት እያ። ናብኣ ንኽንበጽሕ ተደኣ ኮይንና እምበኣር መሪጽና ክንከይድ ኣለና። ስለዚ ኢንጂነር ፈንቅል ንዓይ ምስትምቓረይ እዚ ይመስል። ኣብቲ መጽሓፍ መወዳእታ ብመለስ ጀሚረ ብመለስ ክውድእ። መለስ ንጉሰ ዝበዝሐ ግዜ እንታይ እዩ ዝብል? ኢንጂነራትሲ ይጽሕፉ ኣለዉ ብብዝሒ። ይጽሕፉ፣ ይትርጉሙ። ሕጂ እንታይ እዩ ዘተሓሳስቦ ንመለስ? ዋ፣ እዞም ኢንጂነራትሲ ከም ምትርጓም ከም ምጽሓፍሲ ይጽሕፉ ኣለዉ። ህንጻ ምስ ተጀመረ ግን ገዲፎምና ከይከዱስ ንፈርሕ። ሕጂ ፈንቅል ከኣሲ ንሕና ህንጻ ክጅመር ኢና ንደሊ፣ ህንጻ ምስ ተጀመረ ግን ገዲፍካና ይኸይድ። የቐንየልና። Thank you, ፍትዊ። ሃኪ ዮሃንስ። እዛ ውድድር ፊደል ኣይበል። ታፋ። ብኻብ ሽመይ ዶ ጌርካ? እንኳዕ ኣሸገረካ። እንኳዕ ኣሸገረና ንዓና፣ እንኳዕ ተሸገርኩም። ንግዜ ማሲ ወሳሲዶሞ እዮም፣ እንኳዕ ሓጎሰካ ገለ ሲ ምድግጋም ከይከውን። ደጋም ዘረባ እንታይ? ፓፓጋሎ። ብዛዕባ ክልተ ነገራት እየ ክዛረብ መፅየ ኣነ። ደስ ተይልኒ እውን ኣርባዕተ ገብሮ ክእል እየ። ተዘይልኒ ከዓ ሸሞንተ ይገብሮ። ማዕኮረይ ስለ ዲኣምን እኳ ብድሕረይ ከለዉ ምዝራብ ግን ከምኡ ሰሪዕኹሞም ደሓን በዚ ክኸውን እየ በዚ ወገን። እዞም ክልተ ቅጭ ደምፁለይ ነገራት እንድዮም። በቲ ቀዳማይ ክጅምር። እዞም እወታውያን ዝበሃሉ እዮም። ፖዚቲቭ ዝበሃሉ ኣይድያ ዝወስዱ ምሻሉ እወታውነት ዝጥቀሙ ሓሰብቲ ብጣዕሚ እዮም ቅጭ ደምፁለይ ንዓይ። ብነብሰይሲ ደስ ኣይብሉኒ። ምክንያቱ ብኩሉ ግዜ ዓወት ጥራይ እዮም ክሰምዑ ደልዩ። ኣበየነይቲ ፕላኔት ከም ዝነብሩ እውን ኣይፈልጥን እየ። ወይ ኣነ ጥራይ ኣብ ፍልይቲ ፕላኔት እነብር ኣለኹ ማለት እዩ። ሞር ናብ ኣነ ማእከል ክኸውን ይደሊ ደስ ዝብለኒ፣ ግን እዞም እወታውያን ማራ ኣይፈትዎምን እየ። ምዛ መፅሓፍ እውን ብዙሕ ክብሎ ስለ ዝፀንሑ ብዛዕባ ኣይትንገረኒ፣ ኣይተስምዓኒ፣ ብዛዕባ ዓወት ጥራይ ንገረኒ ገለ እዮም ዝብሉ። መብዛሕትኡ እዋን ከምኡ ዓይነት ሰባት ኣብ ህይወቶም ጨፍለቕቲ እዮም ዝኾኑ። ዓመፅቲ ይኾኑ ኣብ ህይወቶም። ሂትለር ሕጂ ከምኡ ነይሩ እዮም ዝብሎ። ሕማቕ ክሰምዕ ኣይደልን። ሽጉጡስ ኩሉ ግዜ የላ ምስኡ። ሰራዊት ናይ ኩስቶ ገለ ኢሉስ ኣውፅእ ብላ፣ ስዒርና። ሳዒርና። ሕጂ እዚኦም ካብ ኣተዓባብዮም ማለትሲ ዓለምሲ ወይ ክትቀንዓሎም ኣለዋ ወይ ገለ ዝኾኑ ተኣሽሙ እዮም። ሕጂ ንዓይ ሓደ ካብቶም ኣዝዮም ቅጭ ደምፅለዮም፣ እቲ ካልኣይ ቅጭ ደምፃለይ ድሓር ክገልፆ እየ። ሰይጣን እውን ሓደ ካብኦም እዩ። ካብዞም ፖዚቲቭ ኣይድያ ዝበሃሉ፣ ፖዚቲቪቲ ጥራይ ድብሉ ኣለዉ። ማሲ ዋላ ኣብ ኣዕሩኽትና ሕጂ ህቡብ ዝኾነ ኣተሓሳስባ ከዓ ስለ ዘሎ ማለት እዩ። ኤነርጂ ክህልወካ ክኽእል ኣለዎ። ኣጆኻ ንጎ ያ ኩሉ ግዜ ሕጉስ ኩን፣ ንኺዳ እዛ ዓለም ኣለና፣ ገለ እዮም ድብሉ። ኣነ ካብቶም ገለ ድብሉ ዓይነት ስለ ዝኾንኩ ኣይፈትዎምን እየ እቶም ፖዚቲቪቲ ጥራይ ደዕልሉ ኣለዉ። ጽናዕ፣ ሓያል ኩን፣ መክት፣ መርሽ፣ ሰጉም፣ ጭደዶ ገለ ድብሉ ማለት እዮም። እንዳ ቀሺ መሃር ነይራ ኣነ። ኩላህና እንዳ ቀሺ ተማሂርና ኢና። እቶም ቅድሜና ዝነበሩ ወለዶ እንዳ የኔታ ገለ እዮም ድብልዎ ነይሮም። ኣባና ምስ በጽሐ እንዳ ቀሺ ይበሃል። እዞም ድሕሬና ዘለዉ እንታይ እዮም ድብሎ? ሰንበቴ ገለ እዮም ዝበሃሉ። ዝኾነ ንመጽኣ ከዓ ደኖ ሶኒቴ ገለ መጹ ኮኑ። ግን እሱ እቲ ቤት ትምህርቲ ኣብኡ እዩ ንመሃር ነይርና። ሕጂ እታ ድበጻሕናያ ዛንታ ኢና ንገር ነይርና፣ ካብ ሓድሽ ኪዳን ነገረና ነይሩ። ሽዑ ጎይታናን መድሓኒናን የሱስ ክርስቶስ ኢሉ እቲ ኣባ ቀሺ ድምህር፣ ነቶም ደቂ መዛሙርቲ ኣኪቦም ክፍለየኩም እየ ገለ ይብሎም። እቲ ሴንቲሜንታል ኣሎ፣ ከምኡ እናገበርኩ ከዕለኩም ዲን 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 ገለ ኣይትበሉን እየ፣ ግን ተረድእዎ ከለኹም ክፍለየኩም እየ፣ ክሕዙኒ እዮም፣ ክኽትኩቱኒ እዮም፣ ክሰቕሉኒ እዮም፣ ገለ መለ ገለ ኢሎም። ሕጂ ሰንቢዶም ኩሎም። ምክንያቱ እሶም ዝለመዱ ገለ ገይሩ ክሕዊ ከሎ ገለ መለታት ፖዚቲቪቲ እዮም ጸኒሖም ነው። ምስ ነገሮም ሕጂ ጳውሎስ ዝበሃል ኣዝዩ ውዑይ ነይሩ፣ ተሲኡ፣ "ጎይታይ ይባልሃካ ባዳ ይሰውረካ ብኽንፉ ይሸፍነካ" ገለ መለ ኢልዎ። ሕጂ ጠሚቶ ክርስቶስ ከ ኢሉ ቀው ኢሉ ጠሚቶ። "ሰይጣን ኪድ ርሓቕ" ኢልዎ ይበሃል። ሕጂ ክመሃር ከለኹስ ተሲአ ኣነ ወፂአ ካብቲ ቤት ትምህርቲ። "ናበይ ደኣ ኢኻ?" ገለ ኢሉኒ እቲ ቀሺ። ኣደሃል እንዲ ወዲእዎም እንዲ ክርስቶስ ማሲ ኣይውረድካ ገለ እንድበሎስ ከምዚ ገይሩ ገንሖ ገለ ኢለ ድሕሪ እንዳ ቀሺ ገዲፈዮ ኣይተማሃርኩን ድሕሪ። እዞም ጀምዓይ እኳ ደድሕሪ ዋልድ ክኸይድ እዩ ገዲፍዎ እንዳ ቀሺ እዮም ድብሉኒ። ኣነ ግን ስለምንታይ ካብ እንዳ ቀሺ ከም ዝገደፍክዎ ፈልጥ እየ። ሸይጣን እዩ ስሒትኒ። ሕጂ ደሓር ምስ ዓበኹ ግን እዞም ፖዚቲቪቲ ምስ በዝሑኒ ስለምንታይ ከምኡ ከም ድበሎ ተፈሊጠ። "ኪድ ንዓይ ትኸውን ኢኻ እታ ሰይጣን" ኢልዎ። ዓይኑ እናጠመተ እዩ። እቲ ፖዚቲቭ ይገድፈካ እባ ይኸውን፣ ኣይሕዘካን እባ ይኸውን። እሕዘካ እምበር፣ እንገርገረካ እምበር፣ ትስቀል እምበር፣ ትዝበጥ እምበር ንማለት እዩ። ካብኡስ ክሃድም ኣይደለየን። ሕጂ ምስ ዓበኹ ተረዲእኒ፣ ምስ ፈረስኩ ኸዓ ናበይ እንዳ ቀሺ ክምለስ ኣይክእልኒ። ግን እቲ ትምህርቲ እንታይ እዩ? መዓስ ፖዚቲቪቲ ትመርጽ፣ መዓስ እወታ ትመርጽ፣ መዓስ ኣሉታ እውን፣ ንኣሉታ እውን ደፊርካዮ እትኣትወሉ መዓልቲ ኣሎ ማለት እዩ። ኣነ ሕጂ ምስ ክርስቶስ ተባኢሰ እየ ነይረ ሽዑ። እንታይ ኢሉ ከምኡ ገይሩ ድህለካ? ጽቡቕ ኣጋጥምካ ኢለ፣ ችድ ሓሳዊ፣ ፈታዊ ኣይኮንካን ክብለካ ከሎ፣ እዞም ፖዚቲቪቲ ድምህሩ፣ እዞም እወታውነት ብብዝሒ፣ ብፍላይ ሕጂ ከም ፋሽን እናኾነ ኣብ ምዕራባዊ በጺሑስ፣ በዚሑስ ኣባና እውን ከም ፋሽን ብዙሓት መጽሓፍቲ ናብኡ ይትርጉሙ ኣለዉ። ኣጆኻ፣ ጽናዕ፣ ትባዕ፣ ገለ። ሕጂ ኣሕዋተይ ኣነ እውን ክሰብከኩም። ከምኡ ክመጽኹም ከለዉ እንታይ ኢኹም ትብሎም? ችድ ሰይጣን። ንፍዕቲ መሓዛ ኣላትኒ ከምኡ ማለትሲ ኩሉ ግዜ ብዛዕባ ሃይ ኤነርጂ ዘለዋ ገለ እያ ተዕልል። ኣነ ከምዚ ዝበልኩም ሎው ኤነርጂ ደለኒ ማለትሲ ሽዑ እናረሰንኩ ድኸይድ ኣብታ መዓልቲ እናረሰንኩ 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 እየ ድኸይድ። እሳ ከመይ ከም ትስእ ኣይፈልጥን እየ ማለት ብብዝሒ ፊልም ስለ ትርኢ ትስእ ገለ ኢልካ ገለ ምስ ጽፍርኻ ገለ ትትስእ ገለ መለታት ገለ ዲዮዶራንት ትጨኑ ገለ ኣፍካ ጽቡቕ ገለ መለታት ንግሆ ተሲእኻ ገለ ደርፊ እናሰማዕኻ ገለ ኩክ ትገብር ተኣሽሙ ቁርስኻ ገለ መለታት ትግምጥሎ ሽዑ ጸባኻ ሰቲኻ ገለ መለ ኣብዚ እዞም ናይ ፊልም ኢንትሮ ትገብሩ ከምኡ ጥራይ ኢኹም ትገብሩ እምበር ላይፍ ከምኡ የለን። ኣነ ክትስእ ከለኹ ንጎ ብሓይለ ትስእ። ኣይ ዋላ ቴለስ ዋ ልዕሊ ኩሉ ንጎ ምስ ተሳእኻ እንታይ ኣሎ? ግድን ኢኻ ጥምት ኣቢልካ ኣብል ከብድኻ ስለ ትንፋሕ። ዋሲ ኮርቴላ ዶ ከማን ኢኻ ትኾን ኮፍ ኢልካ ከማንሲ ኣይሞልቆካን እዩ። ገለ ክትብል ኣለካ እግርኻ ሓፍ ኢልካ። ሽዑ ኣብቲ ጎነይ ከዓ ሰበይቲ ኣላ። ሳላ ዝተረኽበ ከዓ ተሰኣነ የለን እንዲ ማሲ ምስቶም ጎረባብትናስ ብሳብረቕ ዝበለ ኢና ነብር ዘለና። እሰምዑኻ እዮም። ኣታ ጎረቤት ሰምዑኻ ኣለዉ ትብለኒ። እስምዑ ባ How to Control Your Fart ትብል መጽሓፍ ኣላ ክህበካ እየ። ፖዚቲቪቲ ማለትሲ ጥራጥካ ከመይ ጌርካ ንጎ ትቆጻጸሮ። ኣይ ክቆጻጸሮ ይደልን እየ ኣነ ንግሆ ወይ ቆጻጸሮ። ሃው ቱ መጽሓፍ ህቡኻ መቆጻጸሪ ጥራጥካ ጎረቤት ከይሰምዓካ ገለ መለታት። ኣበይ በጺሐ? ዝዓጠራጥ ኢና ንዕል ዘለና። ማለትሲ እቲ ምስ ሰበይተይ ኩሉ ግዜ ከምኡ እዩ ምባኣስ ኢና። ጓለይ ኣውራ ሽማ ጓለይ ኣላትኒ። ሕጂ ከተስተውዕል መዓተ ኣብቲ ጎረቤት ገዛና ከይዳስ ከምቲ ኣነ ድገብሮስ ዛጥ ኣቢላቶ። ሕጂ ጠሪጣ ኣይትበሉ። ሕጂ እታ ጎረቤት ዋ እዛ ጓለይ ኣብ ቅድሚ ሰብ ኣይጥረጥን እዩ ገለ ኢላታ። እንታይ ኮይኑ ይጥረጥ ገለ ኢላታ። ከምኡ ኣይግበርን እዩ በይንኻ ኮን ኢልካ እዩ ገለ መለታት። እስኺ ከይትጠርጥን ኢላታ። ኖ ኖ ንሕና ዓበይቲ ኣይንጠርጥን ኢና ኢላታ። እንታይ ደኣ ባባ ድጠርጥ? ባባኺ ዘይዓበየ ባባ እዩ ኢላታ። ሓቀኛ እዩ እዚ ናይ ኣውራ ጓለይ። ሕጂ ከም እንታይ ከምጽእ ደልየ ከም ጆክ ንገብሮ ኣለና ከም ፍልስፍና። ማርክ ማንሰን እውን ሓደ ካብቶም ኣነ ኣዝየ ደስ ድብለኒ መጽሓፍ እዩ። ውደና ድበሃል ኣብ ህይወት ኣሎ ማለትሲ ሚዛናውነት ድበሃል። ዓንተ ወይ ሚኪ ይገልጾ ነይሩ ይንግ ኤንድ ያንግ። ካብ ጥንቲ ጀሚሩ ወዲ ሰብ ነዚ ነገር እዚ ይፈልጦ እዩ። ወድን ጓልን፣ ሓጺር ነዊሕን፣ ዓቐብን ቁልቁልን እዚኦም ክፈላለዩ ዘይክእሉ ነገራት እዮም። ሎሚ ግን ክፈልይዎ ዝደልዩ ፍላስፋታት ይመጹ ኣለዉ። እዚኦም ቶም ሰይጣውንቲ እዮም። ጽቡቕ ክስምዓካ ኣለዎ። ገንዘብ ኣጥሪ፣ ጽቡቓት ሓራሙ፣ ጽቡቓት መኪና፣ ጽቡቓት ገለመለ ክትኽእል ኢኻ ኣብለካ። እቲ ኣብ ኩላትኩም ሞባይልና መሊኡ ዘሎ እሱ እዩ። ኣጆኻ ገለ ብለካ፣ መደርቲ እዮም ገለ ሂፕኖታይዝ ዝገብሩኻ። እስከ ከመይ ይስምዓኩም ኣሎ? ንኺድ እስከ፣ ንኺድ እስከ። ምሸት ግን ታጠራጣ ኣላ። ወላ ሓንቲ፣ ዋትኤቨር ኩን፣ በል፣ ወላ ሓንቲ። ሕጂ ከም ፍልስፍና ሚዛናውነት ምሕላው ዝበሃል፣ ሚዛን ክትሕሉ ከም ዘለካ፣ ጽቡቕ ከም ዘሎ፣ ሕማቕ ከም ዘሎ፣ ኣበየናይ እዋን እንታይ ክትጥቀም ከም ዘለካ፣ እቲ እዋን እውን እንታይ ከም ዘሎ ከተስተውዕል የድልየካ እዩ። እዋን ምሕላው የድልየካ። ማለት እዋን ሓጎስ ክኸውን ከሎ ስጋብ ትሕጎስ ተሓጎስ፣ ሓዘን ክኸውን ከሎ ከዓ ዕጡቕ ስረን ዕጡቕ መዓንጣን ክትከውን እያ ህይወት ትምህረካ። መወዳእታ ኣቦታትና ገብሮ፣ ኣቦሓጎታትና መዋእል ኣብ ፍልስፍናኦም ኣብ ሃይማኖቶም ኣሎ። ኣጆኻ፣ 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 ኣጆኻ ግን ናብ ዝኾነ ኣጆኻ ይውፅእ። ልዕሊ ኩሉ ዓይንኻ ይዕምተካ ስለ ዝኾነ እዩ። ካብ ጸገምካ ቁስሊ ኣለኒ፣ ኣነ ኣብዚ ቁስሊ ኣለኒ፣ ክሓኮ ደሊ ኣለኹ ክብል፣ ክጉሂ ይደሊ ኣለኹ፣ ክሓምም ይደሊ ኣለኹ፣ ነገረይ ክዛረበሉ ይደሊ ኣለኹ፣ ከነዕልል ይደሊ ኣለኹ፣ ነንሕድሕድና ብዛዕባ ጸገማትና ክንዛረብ ደሊ ኣለኹ። ብዛዕባ ዳይቨርት ዝገብሩኻ፣ ብዛዕባ ኣብ ኣውስትራልያ ዘሎ ጭንቀት፣ ብዛዕባ ኣብ ቁስልናኸ፣ ጸገምናኸ፣ ጉዳይናኸ፣ እዚ ፖዚቲቪቲ እዚ ካብዚ ነገር እዚ ሊድ ኣስትረይ ዝገብረካ ወይ የህውትተካ። መጽየስ ጉዳይና እባ ንዛረብ ለካስ እንታይ ኣሎ መስለካ? ሕጂ ኣብ ኣሜሪካ እንታይ ይገብሩ? እቲ ነገራቶም ከመይ የሕዝዎ መስለካ? ኣነ እባ ከፊእኒ ኣሎ፣ ብዛዕባ ናተይ ባኒ ንዛረብ። ቻይና፣ ቻይና። ሕጂ ፖዚቲቪቲ ወይ ኣእምሮኻ ናብ ካልእ ብምጥዋይ ከንደልህጸካ ከሎ መንዘክሩ ችድ ሰይጣን። ዘለኻ ህልው ኩነታት ምግንዛብ ማለት እዩ። ማለት ከም ዝወደቕካ ምፍላጥ እውን ሓደ ካብቲ ኣብዚ መጽሓፍ ዘሎ እንታይ እዩ? መጀመርታ ናይ ምልዓል እዩ። ከም ዝወደቕካ ምፍላጥ። ራዕ ምስ በልካሲ፣ መጀመርያ ምስ ወደቕና እንታይ ኢና ንገብር? ብድድ እዩ ድብል ዝኾነ ሰብ። ሽዑ ዛዕ ኢሉ ዝወድቕ። ምኽንያቱ ከም ዝወደቐ እዩ ክረአ ደይደሊ። ፈጋዕ ኢሉ እኮ እዩ። ዋላ እግሩ እተሰብረ ሰብ ጠጠው ይብል። ምስ ወደቕካ፣ ጽናዕ ትፈልጥዎ እኒኦም ናይ ሳዋ። ኣብ ሳዋ ጸኒዕና። ደው ምስ በልካ ጽናዕ ምስ ተባሃልካ ጸኒዕኻ ስጋብ ድፍታሕ ማለት እዩ። እዚ ቆሎ በሊዐ ኣጉስዕ ስለ ዝኾንኩ መመስገኒ። ጽቡቕ ቆሎ ነይሩ። ሕጂ ጸኒዕና ኩላህና፣ ሓደ ካብቲ ኣባልና እንተ ሓስዩ እንተ ሓቁ ራዕ ኢሉ ወዲቑ። ጽናዕ ምስ ኮነ ኣልዒሎም ኣብ ተኣሽሙ እዮም ዝገብሩኻ። እሱ ግን ወዲቑ እንታይ ኣክንዲ ወዲቑ ጥራይ ስቕ ድብልሲ፣ ወዲቑ ከለዉ ኸዓ የንገርግር። ሕጂ እቲ መራሕ ጋንታና እቲ ኣምቻ ዓይነት እዩ። እዋ፣ ናበይ ገጽካ ኢካ እሞ ካብዚ ንኔው ክትወድቅ? ወዲቕካ እኮ። ኩዒትካ ዲኻ ክትኣቱ ንውሽጢ? ወዲቕካ ኣለኻ፣ ወዲቕካ በቃ፣ ሽዑ ትበራበር። ናይ ብሓቂ ኻ ጽናዕ ምስ ወደቕካ ተበራቢርካ ኢኻ ትኸይድ። ዲኣምኑ ግን ኣለዉ፣ ወዲቖም ከለዉ፣ ኣንገርጊሮም እንከለዉሲ የንገርግሩ ካብኡ ኸዓ። ሕጂ እዚ እወታውነት እዚ ከም ዘይወደቕካ ከርእየካ ኢሉ። ወዲቕካ እምበር፣ ዛዕ ኢልካ እምበር፣ ተሴርካ እምበር፣ ሜትካ እምበር። ካብኡ ንዛረብ ሽዑ። ወዲቕካ ዶ? ወዲቐ። ራዕደ ኢልካ? ተሴረ። እሞ ንኺድ፣ ሓፍ ንበል፣ ከመይ ኢልና ንኺድ? እንድሕር ከም ደይ ወደቕና እንድሕር ዲኣሚንና ግን ጉዳይና ከቢድ ክኸውን እዩ። እዚኣ መን ምዃንካ እያ ተርእየካ። ጃስት መስትያት ንመስትያት ምሳኻ ማለት እዩ። ናብቲ ካልኣይ ክንከይድ። እቲ ካልኣይ እምበር እቲ እዛ መጽሓፍ ደምጸለይ ዓርከይ ገለመለ ገይረሉ ነይረ ኣብዚ። እዚኣ እታ እንግሊሽ ማለት እዩ። ሰለሙን ናብተ ዝበሃል ዓርከይ እዩ ሒዝለይ መጺ። ሕጂ ከምቶም ዝሽገሩ ዘለዉ ኣብ ኤሮጳ ኮይኑ ይሽገር ኣሎ። ሒዝለይ መጺ መጽሓፍ ሲ እታ እንግሊሽ ኣብዝላ እታ እንግሊሽ ሒዝለይ መጺ ተሓጒሰ ገለ መለታት። ክንደይ ይበል፣ ከምቲ ድለመድናዮ 100 ገለ ኢና ንኸፍልካ፣ 100 ገለ ናውፂ ክንደይ ይኽበካ? በቲ ድሕሪት 150 ድብል ርእየላ ሲ ክህቦ፣ ኖ፣ ኖ፣ ብናቕፋ 30 ቅርሺ ገለ መለታት እዩ ገለ ኢሉኒ። ቧ፣ ንመጽሓፍ በለሲ እሞ ዝዳ ብጅምላ እዩ። በርከ ንሕና ድለመና ክንደይካ ጌርካ ኣለኻ ፈንቅለ? ንዓይ ብጊፍት ስለ ድሃበኒ ወፂኤላ እያ ዘለኹ እታ ናይ 100ን ገለን። ሕጂ ሞቢራ ካስቴካ ሕማቕ ኢና ለሚድና፣ መፅሓፍሲ 100ን ገለን፣ 100ን ገለን ኢና ንኸፍል። ሽዑ ኣስተምህሮ ክበኒ ጀሚሩ። መፅሓፍ ርኢኻ ኣለኻ፣ ኣብ ህንዲ ዝኣረገ መፅሓፍቲ ጠሓሒኖም ነቲ ኣብ ዓለም ዘሎ ብምሉኡ ኣብ ኣሜሪካ ከይተዘርግሖ ከሎ እዮም ኣብኡ ውፅኦም ንህዝቦም ድህብዎ መታን ክነቕሑ። ገለ ብሎም፣ እንታይ ኢኻ ዛረብ ዘለኻ ብሎ ኣነ። ከምኡ እዮም ድገብሩ። ኮፒራይት ገለ ድበሃል የብሎምን እብሎ። እንታይ ኮፒራይት? ንመን ኮፒራይት ይገብሩ? ኩሉ ኣብ ዓለም ዘሎ ሰሪቖም የምፅዎ። ዋው! እሶም ጥራይ ደይኮነስ ዋላ ኣብዚ ጎረባብቲ ሃገርና እውን ከምኡ እዮም ድገብሩ። ምኽንያቱ ህዝቦም ክነቅሕ፣ ህዝቦም ክፈልጥ መታን ወሲዶም እዮም ድገብርዎ። ገለ ኢለ ኣነ ከዓ ሽዑ እንታይ ክብል ከም ደለኹ ተረዲእኩም ኣሎ። ማሲ ወራዙት ገለ ኢለ ምስላ ገለ ደሓን ቢራ ንስተ ገለ ተባሂልና ከምኡ ሰቲና ማሪረ ማለት እዩ። ማለትሲ ዘይብለን ሃገራት ብጥርሑ እየን ድገብራ ከምኡ። በዓል ፈንቅል እኳ ይትርጉምዎ ከማን ኣለዉ። ካልኦት እንታይ ይገብሩ? እዚኣ ኣብ ደገ ክትወፅን ኮፒ ገይሮም ኣብዚ ብሕሱር ክሸጥዋን ሓንቲ እዮም። ህዝቦም ስለ ዘገድሶም ማለት እዩ። ሕጂ ንሕና ክንተዓጋገት የብልናን። ኮፒራይት ዶ ገለ መለ ዶ ገለ ዶ ዝበሃል መዕንቀፊ ድኸውን ክንገብር የብልናን። እንድሕር ኣልዩ መጀመርያ ከም ብቋንቁኡ ናብዚ ነምፆ፣ ካብኡ እንድሕር ክኢሎም ከዓ ንኸይድ። እምበር እንታይ ድብል ኣብቲ እንዳ ቀሺ እናተምሃርና መዐንቀፍ ብፆትካ ካብ ትኸውንሲ ወይ መዐንቀፍ ሕብረተሰብካ ካብ ትኸውን ኣድጊ ዝጥዕነሉ መዲድ ኣብ እግርኻ ተኣሲሩስ ናብ ባሕሪ ክውርውረኻ ይሕሸካ ይብል። ሃሌሉያ። ቤላ ዶ ሰብኻ ኣለኹ? ኣታ ኣነስ ኣብዘይ ሞያ እየ ዘለኹ መስለኒ። ክፍትነላ እያ ናተይ ቤተ ክርስቲያን ክብሪ ካብዞም ደቂ ሎም ዘለዉ እዞም ገለ ክብል እየ። ብድኾነ ንተዓናቐፍ እንታይ ክብል ስለ ደለኹ እቲ ፍልጠት ነምፀ። ንፈንቅል ከመስግኖ ደሊ እንታይ ኤርትራውያንስ ነቶም ብእንግሊሽ እውን ክረኽብዎ ዘይከኣሉስ ይብል። ናብታ ካልኣይ ዶ ክንሰግር ኣኽለና? ሰበኻ በዚሕኩም። ካልኣይ ኣዝየ ድጸልኦ ሰብ እዩ። ኣሲ ፈትወኒ ሰብ ኢንጂነር ፈንቅል እዩ። ኣሲ ብውሽጠይሲ ኣይፈትወኒ። ተኾይነ ደይፈትዎ ክሰልጠሉ መዓት እዩ። ደይፈትዎ ስለ ደቕንኣኒ ብውሽጠይ ነጊረ ደይፈልጥ ማለት እዩ። ስለ ደቕንኣንስ ይጸልኦ። ምኽንያቱ ይሰልጦ፣ ይቆንዖ፣ ኩሉ እዩ ዝቆንዖ። ኣሲ ከምዚ ክነግርዎ ጸንሖ ኣብ ፊልም ይጸንሕ፣ ኣብ መጽሓፍ ይጸንሕ፣ ምስ ብጾት ጽቡቕ ዕላሉ ገለመለ ምስ ኮነ የቕንኣኒ ምሽ? ቅንእኻ እንታይ ትወልድ? ጽልኢ። ቀንዲ ደጽልኣኒ ግን ካልእ ኣሎ። ሓራሙ ክፈትዎ መዓት እዩ። ፈንቅል ገለ ከላ ከላ ገለ ሳዋ ድኸደት ጓል እያ ኣላ። ዓርከያ። ሕጂ ገዛ ኣጋጣሚ እናወልወለት ከላ፣ ከምዚ ደቂ ሎሚ ድገብሮ፣ ገዛ እናወልወለት ገለ ኢርፎን ጌራ እናሰምዐት፣ ቴሌቪዥን ከዓ ተወሊዑ ገለ፣ ገለ ትብል ትውልውል ነይራ። ኣጋጣሚ ኣብ ኤሪ ቲቪ መጺኡ ፈንቅል። ወይ ፈንቅል! ገለ ፎኳስ ገለ ኢለ፣ ኮፈሌ ገለ ኢለ ሪሞት ሒዘ ከቕይር ገለ፣ ዋ፣ ዳዲ ፈጺምካ ኣይትቕይሮን ኢኻ እዚ፣ ፍጹም፣ ዋ፣ ፈንቅለይ ገለ መለ ገለ ኢላ ኣብታ ቴሌቪዥን ፊታ ኮይና በቃ ደርፊ ተሪፉ ገለ፣ ፈንቅል ክዛረብ ከሎ ገለ ትከታተሎ። ሽዑ ብዛዕባ ሓንቲ መጽሓፉ ተዛሪቡ። እታ ቀዳመይቲ መጽሓፉ ማለት እዩ። ተዛረበስ፣ "እውይ ዳዲ፣ ኣላትካ ዶ እዛ መጽሓፍ?" ገለ ትብለንስ፣ "ኣላ እንዋ." "በጃኻ ኣምጽኣ፣ ትፈልጦ ዲኻ ኸ ንፈንቅል?" "ኣይፈልጦን እየ።" "ትፈልጦ ኢኻ።" "እፈልጦ። በጃኻ ሓደ መዓልቲ ሻሂ ክንሰቲ።" "ኪዲ!" ፎኳስ ፈፈ ክብል ከለኹ ሕርቐኒ፣ ፈንቅል ስለ ደዘክረኒ። ገለ ኢላ። ካብ ስቕ ኢልኪ ብቪድዮ ስጋብ ዝስርሓልኪ ዲኺ ትጽበዪ? ኣብቲ ከብሒ ኣብኡ ኣለኪ፣ ካብኡ ወሲድኪ ኣንብብያ ኢለያ። ፋን ናትካ እያ። ቴሌፎንካ ካበይ ደኣ? ሕጂ ናይ ጓለይስ ደሓን ነይሩ። ድሕሪ ደገ ወፂአ ገለ ምስ ተመለስኩስ፣ ሰበይተይ ከኣስ፣ ትፈልጥዋ ዲኹም እዛ ዕላል? ሰበይቱ ገለ ትብሉ ኣለኹም። ኣብ ሞባይልሲ ናይ ፈንቅል ትርኢ። ፈንቅል ምጽእ ክብል ከሎስ፣ "ውይ፣ ፈንቅል!" ባዕ። ዘ ራይት ሪዝን የብለይን ኣነ ንፈንቅል ክጸልኦ። ኮሬ በቃ ባዕ ሕማም። እስኺ እንታይ ኮንኪ? ዋ ብፈንቅል ኣይትምጸኒ ገለ እያ ትብል ሰበይተይ ከኣ። እንታይ መሰልዎ? ኣቲና ኣብ ገዛና እኮ እዩ ኣትዩ። ዋላ ንእሽተይ ደኣ ኣለና እምበሪ፣ ካብቲ ናይ ጸልማት ጥዑም ምሽ ኣሎ። ዋላ ካብኡ እናገበርና ትብል፣ እ? ገለልስ። ሕጂ ሽመይ ከኣ ሃኪ። ኖ፣ ኖ፣ ሃክ ክብል እየ እኮ። ናብ ካልእ ትኸይድ እታ ቃል። ኮሬ ካብኡ እኒኦ በቃ ተሰሚዕኒ። ተሰሚዕኒ ጢድ ዝኾነት ጓል ሕዘልኩ። ካልእ በቃ ካብ ደገይ ጢት፣ ጢት፣ ጢት ክብለኩም ከለኹ፣ እዚ ናይ ሓባር ጢት ትፈልጥዎ ዲኹም? እዚ ጫፉ ቀጠልያ ተለኽያ ክትኮስ ከሎ ድውላዕ፣ ከምኡ ዝኾነት ሑርማ ሕዝ፣ ፈንቅል ከይረኽበና ግን እንታይ? ጸልማት፣ ጸልማት። ክንከይድ ከለና፣ ሕጂ ሓደ መዓልቲ ብሓደ ጸልማት እናዓለልና ከለና፣ ገለ ኢላ፣ ፈንቅል! ኣነ ኸዓ ኣብ መንጎ፣ ኖ፣ ኖ፣ ጠበቕ ኢላት። እንታይ ኢኻ ኩሉ ግዜ ገለ ትብል? ኣቲ፣ መጽሓፍ ኣላትኒ ክህበካ እያ። ፖዚቲቪቲ ሃው ቱ ገለ ካብ ኣፍካ ከመይ ጌርካ ምተውጽእ። ካብቲ ድጸልኦ። መን እዩ ዝፈንቅል ገለ ትብለኒ። ሓደ ኣሎ ያኽ ገለ ኢንጂነር እዩ ገለ ኢለ። ውይ ንኢንጂነር ፈንቅለይ ጥራይ ከይትኸውን ኢላቱ። እወሱ ዋ ፈንቅለይ ስጋብ ሎሚ ኮሬ በቃ ጉይ እየ ዝነብር። ኣነ ከምቲ ዝበልኩም ፖዚቲቪቲ ይብለይን ኔጌቲቪቲ እውን የብለይን። ኒውትራሊቲ ዝበሃል ለለኒ ስቕ ኢለ። ደዊሉለይ ሻ ደዊሉ ደልየካ ኣለኹ ገለ ኢሉንስ ኣነ ኸዓ ከይደዮ እንታይ ደልኒ እዚ ኸዓ ኩላና ጸሪናስ ገለ ኢለ እናኾረኹ ኪድ ብልስ እዛ መጽሓፍ ኣብዚ ቅድመይ ደርቢ ሓዲግለይ። ኣነ በዛ መጽሓፍ ጽሉለ። ኣነ እውይ ፈንቅለይ! ንኹላና ፍፍፍ ኣቢልና እንታይ እሞ። እሞ ናብ ሳልሳይ ዶ ኸይድ? ተርጎምቲ ማሲ የቐንየልና ክብለካ ፈታሕ እውን ተርጓማይ ስለ ዝኾነ፣ ሰበይቱ እውን በትላ በዓልቲ ቤቱ እውን ተርጓሚ ስለ ዝኾነት፣ እዞም ኣብዚ ዘለኹም ተርጓሚ፣ ሚኪ እውን ተርጓማይ ትኾን ኢኻ። ነቲ ሕብረተሰብ ኢሎም ማሲ ክፈልጦ ኣለዎ ኢሎም ብቋንቁ ካብ ኔው ኣምፂኦም ካብ ዝተፈላለየ ሕብረተሰባት ናብ ቋንቋና ናብ ባህልና ኣርዒሞም ዝገብርዎ ዘለዉ ቃልሲ መወዳእታ ዘይብሉ እዩ። ሓደ ካብቲ ዝዓበየ ቃልሲ ንለውጢ ንሕብረተሰብ ኢሎም ዝገብርዎ ስለ ዝኾኑ ተጣቓዕኹምለይ ዋዕላ ንሓፈሻ ተርጎምቲ ማለት እዩ። ቁሩብ ኣብተን መጽሓፍ ተረኣኢ ንእሽተይ ነገር ገይረ ክውድእ። እዚ ናይ ሓረጋት ናይ ቃላት ገለመለ ገለ ጸገማት ገዲፍና፣ ፐርሰናሊ ንዓይ በታ ሽም ኣይተሓጎስኩን፣ በታ ኣርእስቲ ማለት እዩ። ከምዚ ፈርስት ኢምፕሬሽን ገለ ዝበሃል ምሽ ኣሎ፣ ከምኡስ ክትህብ ትኽእል ዶ ድብል ንዓይ ከቢድ ተኣሽሙ ነይርኒ። ኣሊሹ ዶ ይኸውን ደልዩ ዶ ይኸውን ቃላትሲ ገለ ኢለስ ብዙሕ ሓሲበ። ካልእስ ፈቲኑ ዶ ይኸውን? እዛ መሪጽካ ተሸገር ሓንቲ ኣካል ናይቲ ካብቲ ኣርእስታት ንኡስ ኣርእስታት ካብኡ እያ። ኣይትውክሎን እያ ወይ ንዓ መምረጺኡ ተኣሽሙ የብሉን ኣይብልን፣ ግን ካብኣ ንላዕልስ መረኸበ ኮይኑ ይስምዓኒ። ንብምሉኡ ነቲ ትሕዝቶ ናይቲ ጽሑፍ ብቓላት ገለ ምሽ ኣሎ ከምዚ ቀደም ድብላና ነበረ ምስ ዝተዛረብ ገለ ድበሃላ ከምኡ ዓይነት እዩ። እቲ ገለ ዶ ምረኸበ ዶ ይኸውን፣ ደልዩ ዶ ይኸውን፣ ሃሰስ ኢሉ ዶ ይኸውን፣ ኣሊሹ ዶ ይኸውን ገለ ኢለስ ሓሲበ። እዚ ማርክ ማንሰን ካብቶም ሃውቱ ገለ ድጽሕፉ ድፍለ እንታይ እዩ? እዚ ዛንታዊ ዝኾነ ጽሑፋት፣ ስቶሪ ቴሊንግ ዝኾነ ጽሑፍ እንታይ እዩ? ከይፈተወ ብዛዕባ ተቓራኒ ይነግር እዩ። ከምዚ ኣብ ፊልም ትገብርዎ ማለት እዩ። ምሽ ኣሎ ሓደ ኣንጻር ኣሎ፣ ሓደ ከኣ ኣሎ። ሕጂ ናይ ክልቲኦም ምትህልላኽ እዩ ነቲ ዝሰርዖ። ኣብ ህይወት እውን ከምኡ እዩ። ከምዚ ንብሎ ዝጸናሕና ክልተ ባላንስ እናኾነ እዩ ድኸይድ። ሕጂ ዛንትኡ ይነግር እዩ ብዚ። ሕጂ ኣብ መጽሓፍ ከኣ ብዛንታ ናይ ሰብ ዝንገር እንታይ እዩ? ኣብ ህይወት ዘጋጥሞ ክልቲኡ ነገራት እናነገረ ክነግረካ ከሎ ጽቡቕ። ማርክ ማንሰን ብምዕራባዊ ኣጠማምታ እዩ ጽሒፍዎ፣ ወይ ከዓ እዚ ኢንዲቪዥዋሊዝም ንብሎ፣ እዚ ውልቃውነት ንብሎ። ብውልቅኻ ትገብሮ፣ ኣጆኻ፣ ሃፍትም፣ ገለ ግበር፣ ገለ ድብል ኮይኑስ፣ ኣንጻሩ ኮይኑ እዚ ኸ ዋጋ ብልካን ገለ መለታት፣ እስኻ ሰብ ኢኻ፣ ክትመውት ኢኻ፣ ንሕና ግን ከምኡ ዲና ኣብዚ ሕብረተሰብና? ንሕና ሞር ሶሻል ኢና፣ ሞር ማሕበራውያን ኢና። ማሲ ናተይ ይጸልወኩም እዩ፣ ንስኹም ንዓይ ትጸልዉኒ ኢኹም። ኢንዲቪዥዋሊዝም ስጋብ ሕጂ ኣይሰዓረረናን ዘሎ። ሕጂ እዚ መጽሓፍ እዚ ሞር ናብ ውልቃውነት ዝወስዶ ይመስለኒ። ነቲ ቀንዲ ደራሲ እየ ዝዛረብ ዘለኹ። ሓፈሻዊ ከም ሲስተም ሲ፣ እሶም እቲ ምዕራባዊ ኣጠማምታ ኣለዎም። ኣባና ንኣብነት ኣብዚ ዘላ ዓባይ ሰበይቲ ድጭንቓ ኣብ ድኳን ብ10 ሳንቲም ገለ ተኣሽሙ። ኣዴታትና ኣይጭነቓን እየን ኣባና። ጎረቤት ከይደን ቡን ሰትያ፣ ቤተ ክርስቲያን ውዕላ፣ ድዕልልኦ ተኣሽሙ ኣለዎ። እቲ ሕብረተሰብ ሓቋፋይ እዩ። ካብ ዓዲ ድሕር ንዓባይካ ኣምጺኻ ዓዲ ክትምለስ እያ ትደሊ። እጽምዎ ኣብዚ። ኣብ እዞም ናይ ምዕራብ ዓለም ከምኡ ይኮኑ። ነብሶም ስጋብ ዝቐትሉ እዮም ዝኾኑ። ደቆም ተኣሽሙ ይገብሩ። ዋላ ዓባይ ሰበይቲ ንዓለኒ ኢላ ጸዊዓትካ ብመገዲ ኮፍ ኢልካ ኢኻ ትዕልል። ሕጂ ትብል። ሕጂ እዚ ባህርና እዚ፣ እዚ ባህሊ፣ ሶሪ፣ እዚ መጽሓፍ እዚ ብውልቃውነት ደረጃ እዩ። ሕጂ እሱ ኸዓ ክንርስዖ የብልናን። ኣብታ ካልኣይቲ መጽሓፉ ናይ ማሕበራዊ እውን ይገብሮ ይኾን። ሓደ ሓደ እዋን እንታይ ይብል፣ እዚ መጽሓፍ እዚ ውሒጥካስ ንዓና ድመስል ዶ ክትፋእ ይከኣል እዩ። ከምኡ ክግበር እውን ይከኣል እዩ። ኣክንዲ ቃል ብቃሉ ጥራይ ትትርጉሞ ሓደ ሓደ እዋን ትውሕጦ ምሽ? እንታይ ክብል ደልዩ ኣሎ እቲ ተኣሽሙ ወሲድካዮ ኣለኻ፣ እቲ ንኽብርታትና ድመስል ከኣ ክተፍኦ ትኽእል ኢኻ። ናትካ ከኣ ኮነልካ እቲ መጽሓፍ። እዚ ንባዕሉ እዚ ጽሒፍዎ ዘሎ ናይ መዓት ፍልስፍናታት ናይ ኢስት ናይ ዌስት መዓት እዩ የእትዩ ዘሎ ኣብዚ። ውሒጥዎም ናቱ ገይሩ ውፅእዎም ማለት ማርክ ማንሰን ኣምሲልዎም። ንሕና እውን መጽሓፍቲ ውሒጥና ንዓና ዝመስሉ መበቆላውያን መጽሓፍቲ ክንጽሕፍ ንኽእል ኮይኑ ይስምዓኒ። ኣኸለኒ። እሞ ሓንቲ ጽብቕቲ ጓል ርኢ ኣለኹ፣ በቲ ረሲዐ ነበርኩ፣ ራብዓይ ክቕጽል። ኖ፣ ቅጽል እየ። ኣኸለካ ኢልካ። ኣጆኹም፣ ኣሸገሩ። ሓደራ እየ ክብለኩም። ናይ ልዋም ሽማ ናይ ዩቲዩብ ኣውፅያሲ ኣብኡ ጆካ ስሪሓትኒ ንዓይ። ሕጂ ገንዘብ ይሃብኒ ኢለ እያ። ገንዘብና ባሃብና ገለ ኢልያስ ኣይተራእየን። ዋ። እሞ ገንዘብ ኣይትብንን ኢኸ ይብላ። ይረአ ትወሃብ። እሞ ገንዘብ ተዘየሊ ዳ ማሴ። ማሴ ትሽገርለይ ዲኸ ገለ ኢልያ። ቸድ! ዋ! ታሌለ ኣነ መሻግርትኻ ድለ። ሕጂ ኣብ ኤሪማይንድ ቲቪ ዝበሃል ሲ ረአዩ ኢለይ። በጃም ንዓይ፣ ንደቀይ ድኾን። ንኣውራ ጓለይ ማለት። ኣብ ወፂኣ ኣላ። ቆሪፅና ኤዲት ትገብረለይ ከዓ። የቐንየለይ። ሓጎሰካ ዝዓርክ። ሓንቲ ሕቶ ዶ ክሓተካ ፈንቅል ሓወይ? ስለምንታይ ካብዘን ኩለን መጽሓፍ ኣብ ዓለም ዘለዋ ሲ ስፐሲፊክሊ ነዚኣ መሪጽካ ኣለኻ? ስለምንታይ እዚኣ መሪጽካ ተርጒምካያ? ሽግር ሽግር ክብሉኻ ጸኒሖም እሞ ኣነ ቁሩብተይ ፖዚቲቭ ኣስፔክት ገይረ ክትሕዝ ኣይለኒ። ካብ ፍትሕን ማይክን ቁሩብተይ ኸዓ መርዓዊ ሲ መርዓዊ ክኸውን ኣለዎ። ሃንደበት እንዲኺ የትሕኒ። እዚ እኮ ዳሕራይ ክዛረቦ ይደሊ ኣብ መወዳእታ። ግን እንታይ እዚ መጽሓፍ ብኩሉ ነገሩ ፍሉይ እዩ። ካብቲ ብዙሕ ናይ ሳይኮሎጂ መጽሓፍቲ ዘንበብናዮ እዚ ኣዝዩ ግርፊታውን እሞ ኸዓ ፕራክቲካል ካን ኣብ ህይወት ክትረኽቦ ትኽእል ኮይኑ ቀሪቡ እቲ መጽሓፍ ማለት እዩ። ምኽንያቱ ከም ካልኦት መጽሓፍቲ ንዓይ ግብራውያን ኣይኮኑን። ዳሕራይ ክብሎ ይደሊ እየ። ከምዚ ኣንደርስቲሜት ኣይኮንኩን ክገብሮም ደልየ፣ ግን ዝበዝሐ ግዜ በቲ ናትና ንዓና መሲሎም ኣይኮኑን ዝኸዱ። ናይ ብሓቂ ንህይወት መሲሎም ኣይኮኑን ዝኸዱ። እዚ መጽሓፍ ግን ልክዕ ሓቂ እዩ። ናይ ብሓቂ ክትረኽቦ ትኽእል እዩ። ሓደ 10 ግዜ መንገድታት ሓጎስ፣ መንገድታት ዓወት፣ መንገድታት ሃብቲ ገለ ክመረካ ዝውዕል መጽሓፍ ፕራክቲካል ኣብ ህይወት መጺኻ ኣይትህብትን ኢኻ፣ ኣይትዕወትን ኢኻ፣ ኣይትሕጎስን ኢኻ። ኣብዚ ገለ ዓዘቕቲ ናይ ጓሂ ይሸመካ። እቲ መጽሓፍ ግን ከምኡ ኣይኮነን። ዳሕራይ እተን ሓሲበ ዘለኹ ኣስተያየት ከፍላ ምዳ። እዛ መጽሓፍ ባይ ዘ ወይ ከምታ ስለ ዝኾነት ፍልይ ስለ ዝበለትኒ ካብ ኩሉ ከም ክወፅ ዝረሓቑ መጽሓፍቲ ኣዝያ ኸዓ ስለ ዝመሰጠትኒ ዋው ስለ ዘበለተኒ። ኣብቲ መጽሓፍ ኣብቲ መእተዊ ገሊጸዮ ኣለኹ። ብዙሕ ግዜ ምስ ነብስኻ ትበኣስ ኢኻ ብብዙሕ ነገራት። ምስ ነብሰይ ዓሪቐ ሰላም ውሽጠይ ፈጢራትለይ። ናብ መንገዲ ዓወት ክኸይድ ከም ዘለኒ ከዓ ሓጊዛትኒ እያ እዛ መፅሓፍ። That's why እታ ኣነ ዝረኸብክዎ ነገር ሰባት ክረኽብዎ ደልየ ማለት እዩ፣ ናብ ትግርኛ ቀይረ። ብሕጂ ከዓ ዓወት ንገርካ ሓሳብ ዝህቦም ክንብል ቁርብተይ ዝሕግዙ ኣለኹም ሎማዓንቲ። ማይክ መርሲ በይን ኮፍ ኢሉ ናህለ ሂበዮ። ማይክ ሓወይ ደሓን ኣይክብደልካን እዩ ሕቶ። ካብ መፅሓፍ ምንባብ ትፈቱ ዶ? እንታይ ዓይነት መፅሓፍ ኢኻ ተንብብ ጀነራሊ? ሕጂ እዚኣ ብእንግሊሽ ኣንቢብካያ ነርካ ዲኻ ወይ መጀመርያ ኢኻ ሕጂ ከተንብባ ብትግርኛ? እዋ፣ እዚኣሲ ሳላ ፍራንክል፣ ኢንጂነር ፍራንክል እየ ከላልያ ሕጂ። ኦኬ፣ ሕጂ ካብዚ ቁሩብ ዘይጸንሐ ዘረባታት መሪጽካ ተሸገር። ሕጂ ንኣብነት ሽግር ግድን እዩ፣ መናብርትና እዩ። ሓንቲ ሽግር እዚኣ ትሕሸኒ ብቐሊል ክፈትሓ ዝኽእል ኣብ ህይወትካ ኢልካ ትግምግማ እንታይ ዓይነት ሽግር ኣላ? ጸላኢኻ ሸገር። ጸላኢኻ ሸገር ማለት እዚኣ ኩላ ፈንቅል እንድዩ ሰሪሕዋ ዘሎ ሎማዓንቲ። ስለዚ ቁሩብ ተይካልዖ ክስታ ክንሕግዞ እባ። ተሓቶ እስከ ነጽር። መሪጽካ ተሸገር ይብለካ ኣሎ። ሕጂ ኣነ ንኣብነት ሓደ ሓደ ሽግራት ናይ ሰዓት ዘይምኽባር ሽግር ክህልወኒ ይኽእል፣ ግን ክቆጻጸሮ እውን ይኽእል እየ። ሶ እሳ ፊክስ ገይረስ ክኸይድ፣ ኣይ ቲንክ መሪጸ እቲ ሽግር ይፈትሖ ኣለኹ። ካልእ እቲ ሲምፕል ነገራት ንብሎ ሽግራት ኣብ ህይወት ዘሎ ሲ እንታይ ምበልካ እስኻ ንዓኻ? ብዓቕምኻ ክትፈትሖ ትኽእል። እወ፣ ከምዚ ከም ዓቢ ሽግር ገለ ኣይኮነን፣ ግን ከምዚ ናብ ጥሪ ስለ ንቐርብ ዘለናስ ብዛዕባ መርዓ እንድሕር ዘሪብካስ ጽቡቕ ይመስለኒ። ሕራይ። ሕጂ ኣብ መሪጽካ ትሸገር ገለ ንዓይ ከምዚ ክብሎ ዘሎ ሕጂ ኣሕዋትና በዓል ማይክ ወይ ፈታሕ ከምኡ ፈንቅል ገለሲ መሪጽካ ትሸገር ጥሪ ስለ ዝቐረበስ ሕጂ ኣብዚ መሪጽካ ክትሽገር ትኽእል። እንታይ መርዓ ዘይኮነ ክሸገረካ ዝግብኦ፣ እታ ሴሌብሬሽን፣ እታ ሰበይትኻ ምርካብ እዩ ክሸገረካ ዝግብኦ። ሕጂ ነታ በዓልቲ ቤትካ ምርካብ ትሽገር ኣለካ። ነቲ መርዓ ምሕላፍ ነቲ ውራይ እውን ክሸግረካ እዩ። ስለዚ መሪጽካ ትሽገር ኣለኻ ማለት እዩ። እዚኣ ዘይሓሰብኳ ፐርሰፕሽን እያ። ቴንክ ዩ ማይክ ሓወይ። ወዲ ሃይለ ሰባር ዓጣሩ ከይረኽበኪ ሓሪቑ ነጢሩ፣ ብጊሓቱ ወፂኡ ሓለዋ ከይረኽበኪ ጸኒሑ ጽርዋ፣ ኣብ ሸኻን ኣብቲ ልሙዕ ሳዕሪ ከነዋግዕ ብምልእታ ቀትሪ፣ ኣይኸኒ ከምኡ ትገብሪ፣ እንታይ ምዃኑ ነጊርክኒ ፍቕሪ፣ ሸዊት ዓጋም ፈንደቋሰና፣ ቀኒት ኮይነን ኣዋልድ ዓድና፣ ተቐልቂለን ደርፊ እንዳደረፋ፣ ውሐ ጸብሐ ንዓይ ክጻረፋ፣ ውዕለኒ ተቐልቀሊ፣ ኣብቲ ሸኻ ምሳይ ወዓሊ። ውዕለኒ ተቐልቀሊ፣ ኣብቲ ሸኻ ምሳይ ወዓሊ። ዳስ ዓድና ናብቲ ዕሙር ጓይላ፣ ከልክልየን ኩለን ዝመጸላ። ኣባብዝ ዓድና ሪኦም ድሮ፣ ትብስ ሓዲሮም ክኾኑ። ሕሉፍ ሓዲረኪ ተካል ሕብሩ፣ ተሪፍቱለይ ገሊኦም ክጠሩ። ኣብቲ ማክን ምራይ ሲነይ፣ ደልየኪ ዛለይቲ ደፊነይ፣ ሓውሲ እናተባህለና ወጋሕታ፣ መለስክያ ልበይ ብፍሽኽታ፣ ፈሪሐን ዶ ክህልው መስታ፣ ሸኽታኺ ክህልው መስታ፣ እንታይ እሞ ኣብቲ ዘጽመምክዎ፣ ኣብ ፍቕሪ ዶ ኮለል በልዎ፣ ውዕለኒ ተቐልቀሊ፣ ኣብቲ ሸኻ ምሳይ ወዓሊ። ውዕለኒ ተቐልቀሊ፣ ኣብቲ ሸኻ ምሳይ ወዓሊ። መጠነይ ዋላ ኣየስሚ፣ ዝነብር እየ በታ ናተይ ዓቕሚ። እንዳቦ ክሰምዕ ዓረ ጠስሚ፣ ጥሪፈ ስኖም ዝደለኹ ገዝሚ። ኣርባ ሓሶ እሞ ከመይ ክጠፍእ? ሕተታ ትብለኒ ነዞም ገዛ፣ ያለዋ ቤተይ ኣጎዛ፣ ኣጎዛ ናውያ ኣትፈልጥያ፣ ፍቕረዋ ማሙቕ ኣትብያ፣ ከማኒኺ ክትመስለያ፣ ሃይ ልበይ ትወሰዲ፣ ንዓኺ ዶ በዚሑኪ፣ እዛ ልበይ ዘይትነግረኪ፣ ውዕለትለይ ተቐልቀሊ፣ ኣብቲ ሸኻ ምሳይ ወዓሊ። ውዕለትለይ ተቐልቀሊ፣ ኣብቲ ሸኻ ምሳይ ወዓሊ። መጠነይ ዋላ ኣየስሚ፣ ዝነብር በታ ናተይ ዓቕሚ። እንዳቦ ክሰምዕ ኣረ ጠስሚ፣ ከይመስሎም ዝደለኹ ገዝሚ። ኣርባዓ ዕላማ ኣርባዓ ዝረኣብ፣ ከይሓስቦ ከመይ ክጠብቕ። ሕተቶም ትብለኒ ነዞም ገዛ፣ ኣለዋ ቤተይ ኣጎዛ፣ ኣጎዛ ናውያ ትፈልጥያ፣ ፍቕሪ ኣለዋ ማሙቕ ትብያ፣ ከማኒኺ ክትመስለያ፣ ሃይ ልበይ ትወሰድያ፣ ንዓኺ ዶ በዚሑኪ፣ እዛ ልበይ ሰዲደ ክበኪ። ውዕለትለይ ተቐልቀሊ፣ ኣብቲ ሸኻ ምሳይ ወዓሊ። ኣቲ ሸኻየ፣ ኣቲ ታይሞ፣ ታይሞ፣ ምልዖን ታይሞ፣ ታይሞ፣ ኣቲ ታይሞ፣ ታይሞ፣ ምልዖን ታይሞ፣ ታይሞ፣ ወለዋ ኢለ ክዛዝሞ፣ ፍቕሪ ሓያል ኢለ ክዛዝሞ፣ ፍቕሪ ሓያል ኢለ ክዛዝሞ፣ ፍቕሪ ሓያል ኢለ ክዛዝሞ፣ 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 እንኳዕ ብደሓን መጻኹም። ፈንቅልካ እንኳዕ ብደሓን ኣኻኸብካና። ከምዚ ኢሉ ኣኻኽበና ነዚ ምኽንያት እዚ ኣብዚ ክንራኸብ ነቲ ኣብ ውሽጥና ገለ ኣድናቖት ንፈጥረሉ ጽቡቕ ነገር ናይ ጥበብ ኢልና ክንተኣኻኸብ ገበርና። መጀመርያ ፈጣሪ ዝተመስገነ ይኹን። ክጅምር እንተኾይነ ሕጂ ኣነ ምናልባት ፈታሕ ክብሎ ጸኒሑ ብዛዕባ መጽሓፍ፣ ብዛዕባ ምስትምቓር። ኣነ ግን ኣብዛ ሰዓት እዚኣ ብዛዕባ እዛ መጽሓፍ ጥራይ ዘይኮንኩ ከስተማቕር፣ ዋላ ምስትምቓር ናይ ፈንቅልካ ገለ ፈንቅል ስለ ዝረኸብኩ እየ ነዚኣ ምስትምቓር ናይ ሎም ረኺበ ኣለኹ። ከም ምጅማር ፈንቅል ኣነ መጀመርያ ክፈልጦ ከለኹ ኣብ ከባቢ 2018፣ 17 ኣብ ሕብሪ ዛጋ ትብል ፊልም ኣብ ስክሪን እየ ዝፈልጦ። ኦ፣ ከመይ ዝበለ ደሓን ሸገር ኮነ፣ ጨጉሩ ሙሉእ ወዲ መጺና ኣሎ ኢለ ኣብ ስክሪን ማለት እዩ። ድሕሪኡ ኣብ ዝተፈላለዩ ስራሓት እውን ቅልቅል ነይሩ እዩ። ሕጂ እንታይ ዝረኣየካ እቲ ናይ ኣርት፣ እቲ ናይ ስነ ጥበብ ፍቕሩ ድዩ ዝረኣየካ? ምኽንያቱ ምናልባት ልዕለይ ትፈልጥዎ ስድሪ ኣለኹም፣ ኣብዚ ቅድመይ ትፈልጥዎ መማህርቲ ኣለኹም፣ ልዕለይ ትፈልጥዎ መሳርሕቲ እውን ኣለኹም። ግን በታ ናተይ ምስትምቓር መፅኦ ከለኹ ስነ ጥበብ ብጣዕሚ እዩ ዝብህጎ ከም ትረኣኹ። ምኽንያቱ ክሊፕ እውን ርእየ ነይረ፣ ሪኢኹሞ ትኾንኩም፣ ስዕስዕ ክሊፐር ኮይኑ። ድሕሪኡ ደሓን እንቶ ሃርሞኒ ኣብታ ናቱ ስራሕ ብፍቕሪ ተለም ትብል ፊልም ኣራኺብና ማለት እዩ። ዝተራኸብና ከዓ ከም ሰብ ተላሊና። ኣይጸናሕናን፣ ጽቡቕ ዝምድና ጌርና። ድሕሪኡ ከዓ ኣብታ ብፍቕሪ ሓቂ ትብል ናቱ ፊልም እውን ከም ካስት መሪጽኒ፣ ኣብኣ እውን ዝያዳ ተላሊና። ጽሕፈት እውን ከም ዘሎ ፈሊጠ ማለት ኣብ ጽሕፈት። ድሕሪኡ ኣይጸንሐን እውን ደይሃስስ ፍቕሪ ትብል መጽሓፉ ጽሒፍዋ። ኦ፣ መጽሓፉ ክጽሕፍ ክእል እዩ ዝወዲ። ብድሕሪኡ ኣይጸንሐን ፈንቅል ብምህንድስና ዳኸደ ዳኸደ ኣብ ጎኑ እቲ ናይ ኣርት ነገርካ በሰላ እቲ ግዜ ትብል ፊቸር ፊልም ጽሒፉ ኣልዩ። ጽሒፉ ኣልዩ። እሱ ከም ተዋሳኢ ዘይኮነ። ሕጂ ኣሎ፣ የርኢ ኣሎ፣ ቀስ ብቀስ ከይዱ እዩ። ዘሐጉሰኒ ነገር፣ ከምዚ ኢልና ዳዕለልና እንዳተጋጠምና ከለና፣ ኣዕሩኽ ኮይና፣ ኣብታ ቀዳመይቲ ውላዱ ኣይነበርኩን ኣብ ዘይሃስስ ፍቕሪ። ሕጂ ግን ስለ ዝተቐራረብና ኣብዛ ካልኣይቲ ውላዱ ዝብላ ትርጉም ኣምፂዋ ዘሎ መሪፅካ ተሸገር ከም ባሊጋ ውላድካ ጌርካ ስለ ዘምፅኻ ብጣዕሚ። ብምቕፃል ኣብዛ መሪፅካ ተሸገር ትብል መፅሓፍ ምናልባት ገሊኹም ኣንቢብኩማ ነይርኩም ትኾኑ፣ The Subtle Art of Not Giving ክንብሎ ኢና፣ not giving። ሕጂ እንታይ እቲ ፀገም ኣባና ዘሎ ትብል ኣይትቀበላን። እቲ ደራሲ ኮነ ኢሉ እዩ ተጠቒሙላ፣ ማርክ ማንሰን። 1000 ግዜ ኢኻ ትደግማ ኣብታ መፅሓፍ፣ ኢንግሊሽ ተደግማ። እንታይ ማለት እዩ? ትርጉሙ ይቕይር። ብዙሕ ትርጉም ስለ ዘሎ ንጥቀመሉ ክሳዕ ዝሃለና ማለት እዩ። ሕጂ እንታይ ንምባል፣ ንበዝሕ ግዜ ነዚ ዓሰርተታት ዓመታት ወይ ከዓ ንዲኬድ ሓደ ቀወድ ዝኸደ መፅሓፍቲ ብዛዕባ ሰልፍ ሄልፕ ቡክስ ዝበሃል ወይ ከዓ ባዕላዊ ሓገዝ ዘለካ ዓቕሚ ኣንቢብካ ነብስኻ ክትቅይሮ ትኽእል መፅሓፍቲ ኩሎም ቀሊል ዝኾነ መንገድታት ተሪኻ ትኸይድ፣ ትገብሮ ናይ ትገብሮ ንድዒ፣ ክገብሮ ናይ ገብሮ እውን ኣይፈልጥን እየ። እዛ መፅሓፍ ግን ርኢ ክተብላ ከለኻ ተሰንብደካ እያ፣ ኣርእስታ ክትሪኣ ከለኻ። ፈንቅል እኮ ኣቕሊልና መሪፅካ ተሸገር፣ ዋላ እውን ከማን ተሰንብደካ እያ፣ መሪፅካስ ሽግር፣ ሽግር ዶ ትመርፆ ኢኻ ትብል ኢኻ። ልክዕ ካብ ማርክ ማንሰን ወሲድዎ ዘሎ ማለት እዩ። ሕጂ ዝበዝሓ መፅሓፍቲ ኣብዚ ናይ ሞቲቬሽናል ወይ ኢንስፓይሬሽናል ወይ ከዓ መፅሓፍቲ ተሪእና፣ ፎልስ ፕሮሚስስ ወይ ከዓ ሓሶት ዝኾነ ማሕላታት የርእየና። ከምዚ ክትዕወት ኢኻ፣ ኣብ 5 ዓመት በዘን መንገዲ እዚ እንተኸድካ ወናኒ ሚልዮን ክትኾን ኢኻ፣ ከምዚ እንተጌርካ ከምዚ ክትኾን ኢኻ። ኩሉ ሰብ ሃብተምን ስለ ዘየንበበን የለን። ሕጂ ናይዚኣ ልክዕ ቀይራ ትመጽእ ዘላ ማርክ ማንሰን ከምቶም ካልኦት ኣብ ብዙሕ ነገራት ብኣኼባታት ወይ ብሳይኮሎጂ ገለ ድመጽ ኣይኮነን። ንባዕሉ ኦኬ ጽሒፉ እዩ፣ ኮሜድያን እዩ፣ ኣርቲስት እዩ። ኣብ ውሽጡ ዘለዎ ልክዕ ንህይወት በቲ ናቱ ኣንግል እዩ መጺኡ ዘሎ። ሕጂ ነዚኣ ርኢ ብምቱ ፈንቅል ምስጋና ኩኖ ክንርዳእ ዘለና እዚኣ ልክዕ ሃረር እንዳተሃረርካ ትኸዶ መጽሓፍ እዩ። ምናልባት ክትሪኦ ከሎ እንታይ ይብለን ዘሎ፣ እንታይ ይብለን ዘሎ እንዳበልና ክንከይድ ንኽእል። ሕጂ ከተንብዋ ከለኹ ኣነ ነቲ ናተይ ምስትምቓር ዝገልጾ ዘለኹ፣ ከምዚ ኣንቲ ሰልፍ ሄልፕ ወይ ከዓ በንጻሩ ነቲ ባዕላዊ ሓገዝ ነብስኻስ ኣይትሓግዛ ትብለካ ዘላ ኮይኑ ዝስምዓካ ክትሪኣ ከለኻ። እሱ ኸኣ እንታይ፣ እቲ ኣርእስታ ብዝኾነ ግን ከተንብብዎ ስለ ዘለኩም፣ እቲ ኣርእስቲ ልክዕ ነቲ ኣብ ውሽጡ ዘሎ ቴሲስ ወይ ከዓ እቲ ድርሳን ኣብ ውሽጡ ዘሎ ዝውክል ኣይኮነን። ከመይ ተደልዩ እዩ? ምናልባት ኣብዚኣ እንታይ ኢልዋ ኣሎ? ዕጥጥ ናይ ዘይምባል ረቂቕ ጥበብ ክንሪኣ ከለናስ፣ ዕጥጥ ንኸይብለናስ ገለ ነገር ንምህረና መጽሓፍ ኮይኑ እዩ ዝስምዓና። ኣብ ዓለም ክሳዕ ዘለና ግድን ዕጥጥ ክብለና ግድን ግድን ኣሎ። እቲ ግድን ንብሎ ወይ ከዓ እቲ ዕጥጥ ንብለሉ ነገር ግን ኣብ ምንታይ ተኾን ኢና ንመርጽ? ስለዚ ንምረጽ እያ ተኺደና እታ መጽሓፍ ማለት እዩ። ድሕሪኡ እንታይ እዩ እቲ መጽሓፍ ዝነግረና? እቲ ትቃለሶ ቃልሲ፣ እቲ ሓደ ነገር ንኽትረክብ፣ እቲ ዕጥጥ ዝበለካ ነገር ንኽትረክብ፣ ገንዘብ ተኾይኑ ገንዘብ፣ ጥዕና ተኾይኑ ጥዕና፣ ፍቕሪ ተኾይኑ ፍቕሪ፣ ንዑ ንኽትረክብ ቃልሲ ተሕልፍ ኢኻ። ብኣኻ ኣይተጀመረን እቲ ቃልሲ። ኣብ ህይወት ቃልሲ ኣሎ። እቲ ትቃለሶ ነቲ ነገር ንኽትረኽቦ ኣብኡ ዘሎ ኢንግሪዲየንትስ ወይ ከዓ ኣብኡ ዘሎ እቲ ነገራት እዩ ሓጎስ ዝፈጥረልካ እምበር ሓጎስ ክትረክብ ኢልካ ኣይትኺድ ይብለና እዩ። ጽቡቕ ነገር እዩ። ምኽንያቱ ከምዚ ናይ ይን ያንግ ዝበሃል ነገራት ኣብ ውሽጢ ብዘይ ጸልማትሲ ብርሃን የለን። እንታይ ይብል ዘሎ ገለ ኢልካ ትሪኦ ኢኻ። እዚ ንዓኹም ይምልከት ዝገድፎ ዘለኹ ትክፍቲ ክዳበሉ። ምናልባት ኣብዚ ልዕለይ ብዙሓት ናይ መጽሓፍ ትንታነ ዘለኩም ወይ ጸሓፍቲ ወይ ብዙሕ ነገር ክትብሉ ትኽእሉ ኢኹም። ኣብዚ እቲ ኮንሰፕት ብስነ ልቦናዊ፣ ፍልስፍናዊ፣ ስነ ልቦናዊ መጽሓፍ ኣሎ፣ ፍልስፍናዊ መጽሓፍ ኣሎ። ማርክ ማንሰን ከዓ ነዚ ፍልስፍናውን ነዚ ስነ ልቦናውን ቀመራት ኣኪቡ ኣፍሊሑ ብደሓን ዝኾነ ጣዕሚ ዘለዎ ገይሩ እዩ ኣቕሪብዎ ዘሎ። እቲ ደሓጉሰካ ነገር ከዓ ልክዕ ከምቲ እሱ ክበሃለሉ ደልዩ ዘሎ ብዘየጋግእ መንገዲ ፈንቅል ገይርዎ ኣሎ ማለት እዩ። ኣነ ካብ ዝረኣኽዎ ክትረኽብዎ ኢኹም። እዛ መጽሓፍ እዚኣ ንምንታይ ተገዲስላ ፈንቅል? እዋ፣ ምናልባት ፈታሒት እያ ትኸውን። ናይ ሽግር መጺእካ ናይ ምሽጋር ውሽጣዊ ነገራት ክህልዋ ይኽእል ይኸውን። በቲ ሓደ ወገን ክሪኣ ከለኻ፣ ኦኬ፣ እዛ መጽሓፍ እዚኣ 2016 ተሓቲማ። ኣብ 2019፣ ድሕሪ 3 ዓመት ከም ዝተኻየደ መጽናዕቲ፣ ልዕሊ 80 ሚልዮን ቅዳሓት ተሸይጣ። 80 ሚልዮን ሰባት ኣንቢቦማ፣ ጸላዊት እያ። ስለዚ ሕጂ ኸ ንሕና ተወሲኽናያ፣ እንታይ ክኸይዳ ማለት እዩ፣ በቲ ትርጉም ተተርጒማ ማለት እዩ። እሱ እውን ክኸውን ይኽእል እየ ይብል ኣለኹ። ንህይወት ብተራ ወይ በስተውዕሎ ክዓዛ ንኽእል ኢና፣ ኮመን ሰንስ ንብሎ። ኣብዛ መጽሓፍ ገሊጽዎ ዘሎ ነገር ግን ብካውንተር ኢንቱቲቭ ክንብሎ ንኽእል ወይ ከዓ ብኣንጻር ብዘይርድኣና ብግርምቢጣዊ ኣካይዳ እዩ ብረቂቕ ነገር ዘረድኣና ማለት እዩ። ክንቅበሎ ከኣ ኣለና። ብዝኾነ ዕጥጥ ኣይበልካ ግዲ ትግበር ክብለና ከሎ ኣብ ዝኾነ ነገር ግዲ ኣይትግበር ኣይኮነን። እቲ ግዲ ትገብረሉስ ምረጾ ንምባል እዩ። ምክንያቱ ኣበይ ግዲ ክትገብር ምስ ሓንጎልካ ምስ ነብስኻ ተዛሪብካ ምረጽ። ድሕሪኡ ኣብኡ ጽቡቕ ነገሩ እዛ መጽሓፍ ኩሉ ግዜ ንሕና ሰባት ብዘይ ቀልዓለም ማለት ካበይ ጀሚርካ ሓደ ነገር ክንግደሰሉ ተኮይና ንዓና ዝትንክፈና ወይ ንኣብነት ኣብ ገለ ክለባት ኣብ ገለ ዘናጋዕ ከሎ ሰብ ዝስዕስዕ እዛ ደርፊ ምስ ህይወተይ ምትእስሳር ኣለዋ ገለ ይብል። ሰብያ እሱ ከምኡ እንተኮይኑ ዝያዳ ዝምስጠና። ኣብዚ መጽሓፍ እዚ ከዓ እንታይ እዩ ተጠቒሱ ዘሎ? ኣለዉ ሰባት ኣብ ዝተፈላለዩ ኩርናዓት ማለት ቻርለስ ባውስኪ ገሊጽዎ ጸኒሑ ፈታሕ ድሕሪኡ እውን መጺኦም ጂሚ ዝበሃል ካራክተር ኣሎ ንኣብነት። እዚ ጂሚ ሕጂ ኣንብብ ምስ ኣንበብኩማ ክትረኽብዎ ኣብ ከባቢ ወይ ከዓ ኣነ ወይ ኣነ ክኸውን ይኽእል ወይ ብዙሓት ሰባት ክኾኑ ይኽእሉ። ሕጂ እዚ ጂሚ እንታይ እዩ? ማራ እየ ዝፈልጥ እዩ። ማራ ማራስ ኩሉ ነገር ይፈልጥ እዩ። ዝኾነ ክትብሎ ከለኻስ ክላእ ኣነ ዳዕውተካ መንገዲ ከምዚ ከምዚ ኣታ ከምዚ ከምዚ ኮፍ ኢሉ ይድወል ቅየር የለን። ዳታለለ ነበር ነፍሱ የታልል ንከባቢ የታልል። ሕጂ ከምዚኦም ዓይነት ነገራት ብኸመይ ንፈትሖም? ምክንያቱ ከም በዓል ጂሚ ተዘይሉ መቐረት ኣይምሃለዋ ኣብቲ ዓለም ይብሉኻ እዮም። ምክንያቱ ነብስኻ ኣበየለኻ ወይ ከዓ ከባቢኻ ኣበየለኻ መሪፅካ ክትረክብ ዓርክኻ ማለት እዩ። ወይ ሕጂ ኣብዚ ምስኦም የወዳድር እዩ። በዓል ሉተር፣ ማርቲን ሉተር ኪንግ ወይ ቢል ጌትስ ዝፈልጦም ስለ ዝኾነ እንታይ ኮይኖም ተዓዊቶም እንታይ እዮም መሪፆም ክሽገሩ ስለ ዝመረፁ እዩ። ሓደ ሰብ ፅቡቕ ቅርፂ ክውንን ድሕር ኮይኑ ስኢሉ ፅቡቕ ቅርፂ ይውንን እዩ። ንጂም ክኸይድ ኣለዎ። ኣብቲ ጂም ክኸይድ ከሎ ከዓ ሳፈር እዩ ዝገብር። ክርህፅ እዩ፣ ክሓምም እዩ፣ በቃ ክሳዕ ድበቅ ክኸውን ይኽእል እዩ። ናቱ ዋጋ ከዓ ፅቡቕ ቅርፂ ሰውነት የምፅእ። ስለዚ ሓደ ነገር ክትረክብ ተኾንካ ዋጋ ክትኸፍል ግድን። እዚ ፕሪንስፕል፣ እዚ ሎው እዩ፣ ናቹራል ሎው እዩ። ነዚ ሎው እዚ እንዳስተኻኸለ ብኤግዛምፕል እዩ ኣብዚ ዝገልፀልና። እዚ ሎው ከነስተውዕል ኣለና ማለት እዩ። ቀፂለ ላይፍ ኢዝ ቱ ሾርት ብለና እዚ ህይወት ሓፃር እያ፣ መወዳእታ ሙማት ምዃኑ እዩ። ሕጂ እቲ ግርምቢጥ ኣርእስቲ ምናልባት ከደናግር ይኽእል። ኣይትፈትን ኢሉ ጀሚሩ ትመውት ኢኻ። እወ ኣይትፈትን፣ ልዕሊ ዓቐን ኣይትፈትን፣ ኣይትፈትን ኣይኮነን። ምክንያቱ ኣብ ካልእ መፅሓፍቲ ዝያዳ ልምምድ ናብ ፐርፌክሽን ኣቕርበካ ወይ ፕራክቲስ ሜክስ ዩ ፐርፌክት ይብሉ። ከምኡ እንዳበሉ ከለዉ ነዊሕ ዓመታት ምስና ሒዝናስ ኣይትፈትን፣ ዶንት ትራይ እንተኢልካስ እንታይ ይብል ዘሎ? ሕጂ እቲ ክስሕብ ዝኽእል ኣርእስቲ መሪፁ እዩ ዘእትወካ ናብ ውሽጢ። ኣብ ውሽጢ ኣቲኹም ከዓ ንስኹም ክትረኽብዎ እየ ድላቦ ማለት እዩ። ብድሕሪኡ ገለ ገለ ጠቒሰ ንክኸይድ ዝበዝሕ በታ እሱ እዩ እቲ ኣይድያ። ኣብ ህይወት ኩሉ ነገር ፀገም፣ ኩሉ ነገር ነቲ ፀገም ኣብ ምፍታሕ ንኸዶ ኣካይዳ ወይ ነቲ ፀገም ክንፈትሖ ከለና ባህታ ይፈጥረልና። ልክዕ ሓንቲ ፀገም ክንፈትሕ ከለና መጀመርያ ናይ ከየቲ ፀገም እናተፀገምና ኢና ንኸይድ ስጋዕ መወዳእታ ማለት እዩ። ኣብኡ እዩ ዘሎ እቲ መቐረት። ክብርታት ኣለውና ኣብ ህይወት። ክብርታት ኣንደርላይን ይገብሩ ነቲ ናትና ቫልዩ፣ እቲ ቫልዩ ናትና ነቲ ናትና ህይወት ኣንደርላይን ይገብሩ እዮም። ሕጂ እቲ ናትና ኣክሽን ከኣ ኣብቲ ንገብሮ ንጥፈታት ወይ ተግባር ከኣ ኣብቲ ቅኑዕ ዝኾነ ቫልዩ ጸቒጥና ተገበርና እውን ኣብዚ ክምህረና እዩ ማለት እዩ። ደሓር እቲ ቀንዲ ትርጉም ናይ ህይወት ካብ ምንጻግ፣ ተስፋ ምቑራጽ፣ ምቅላስ፣ ቃንዛ እዩ ዝመጽእ። እዚኦም ዘይብሉ ሜይቢ ህይወት ህይወት ኣይኮነትን ትኾን ትኽእል፣ ሎተሪ ክሳዕ ዘይኮነት ህይወት ማለት እዩ። ስለዚ እዝን ካልእን ኣጠቓሊላ እያ እዛ መጽሓፍ መጽያ ዘላ ናባኹም። ኣንቢብኩም ብንዓኹም ዝርዳእኩም መንገዲ፣ ኣብ ህይወትኩም ዝጠቕመኩም መንገዲ ኸኣ ከም ትጥቀሙላ ይኣምን እየ። ድሕሪኡ ቅድሚ ምውዳይ ከመስግኖ ደለ እንደገና ፈንቅል ምስጋና ኮንካ ነቶም ዘዕበዩኻ ወለዲ፣ ነቶም ኣብ ከባቢኻ ኮይኖም ድመልመሉኻ ቤተሰብካ፣ ከምኡ እውን ኣዕሩኽትኻን መሳርሕትኻን እንኳዕ ሓጎሰኩም ይብል። ክንሪኣ ከለና እዛ መጽሓፍ እውን ሰሓቢት እያ፣ ደስ ትብለካ እያ። ስለዚ ነዚኣ ዘዳለወ ኸኣ ንድፊ፣ ምናልባት ንድፊ ሱራፌል እዩ፣ እቲ ገበር እውን ኢንጂነር ነጋሽ እዩ። እዋ፣ እዚኦም እውን ምስጋና ይኹኖም። ንማርክ ማንሰን ነመስግን፣ ንፈቲ ነመስግን፣ ንኩላትኩም ነመስግን፣ ንሰሰን ነመስግን። Thank you. መደብና ዳርጋ ምውዳእ ኢና። ብኢንጂነር ፈንቅል ተስፋማርያም ፋይናል ቃላት ሓሳባቱ ክገልጸልና እዩ። ናይ መጽሓፍ ምፍራም እውን ኣሎ። ዘይፈረምኩም ሰባት ድሕሪ እቲ መደብ ከተፈርሙ ትኽእሉ። ፈንቅል ሓወይ፣ ደጊምና ደጋጊምና እንኳዕ ሓጎሰካ። ኣነ እውን የቐንየለይ። ክንድዚ ፈተውቲ ከም ዘለኹምስ ዓንተ ወይ ሰሰን ነዚ መጽሓፍ ስለምንታይ ኢኻ መሪጽካዮ ኢላትኒ ነይራ። ኣብዛ መጽሓፍ ዘለኒ ስምዒት ከይሓባእኹ ማለት እዩ። ኣብታ መእተዊ ትብል ክፋል ብምልኣ ገሊጸ ኣለኹ። ብዙሕ ግዜ ዝተፈላለየ ናይ ሳይኮሎጂ መጽሓፍቲ እንዳንበብና መጺና ጎኒ ጎኒ ናይ ትምህርቲ። ሕጂ ኩሉ ግዜ እንታይ እዩ ዝብለካ? 10 መንገዲ ናብ ዓወት ዝወስደካ፣ ሓሙሽተ መንገዲ ካብ ድኽነት ኣገላጊሉ ናብ ሃብቲ ዘምርሓካ፣ ገለ ከምቲ ዓንቶ ሂያክ ዝብሎ ነበረ፣ ኩሎም ፖዚቲቭ ፖዚቲቭ፣ እቶም ኣወንታ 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 ንብሎም ነገራት። ሕጂ ኣብዚ መጽሓፍ ግን ተገምጢሉ እንታይ ይብለካ ምስ ጀመርኩዋ ማለት እዩ። ከመይ ኢልካ ትዕወት፣ ከመይ ኢልካ ትህፍትም፣ ከመይ ኢልካ ወትሩ ትሕጎስ፣ ገለመለ ዝብሉ መጽሓፍቲ ከደናግሩኻ እዮም፣ ከይትኣምኖም ኢሉ ጀሚርለይ። ሽዑ በቲ መጽሓፍ ተመሲጠ፣ ብጣዕሚ ተመሲጠ። እንታይ ክብል ደልዩ ኢለ። ኣነ ከመይ ኢልካ ትህፍትም፣ ከመይ ኢልካ ትዕወት፣ ከመይ ኢልካ ወትሩ ሕጉስ ትኸውን ገለ ደይኮንኩ ክምህረካ፣ ከመይ ኢልካ ትወድቕን ዕጥጥ ከይበለካ ተሲእኻ ሓፍ ትብልን፣ ከመይ ኢልካ ትሽገር፣ ከመይ ኢልካ ትሳቐ ክምህረካ እየ። ምኽንያቱ እዞም ዓወት፣ ሓጎስ፣ ሃፍቲ ገለ ዝበልናዮም ብምሉኦም እቶም ኣወንታ ዝበሃሉ ነገራት ካብቲ ኣሉታ ኣይፍለዩን እዮም። ካብቲ ኣሉታ እዮም ዝብገሱ። መጀመርያ ነቲ ኣሉታ ተቐበሎ። ውድቀት ተቐበል መጀመርያ። ኖርማል ነገር እዩ። እዚ መጽሓፍ ጽቡቕ ነገር እንታይ እዩ ዝገብረካ? ውድቀት፣ ድኽነት፣ ሽግር፣ ስቓይ ኖርማል ምዃኑ። ንስኻሲ ሓደ ዘይጽዓድ ሰብ ክትከውን እንተ ደኣ ኮንካስ፣ ኩሉ ግዜ እቶም ኣወንታ ጥራይ ትድለዮም። ህይወት ዝተፈላለዩ ውድቀታት፣ ዝተፈላለዩ ፍሽለታት፣ ሞት፣ ሓዘን ዝኣመሰለ ዘጠቓለለት ምዃና ምቕባል እዩ እቲ መልሲ መጀመርያ። ነዚ ምስ ተቐበልካ ኢኻ ንስኻ ሓደ ዘይጽዓድ ሰብ ትኸውን። ነዚ ምስ ተቐበልካ ኢኻ ንስኻ ሓደ ሓያል ሰብ ትኸውን። እቲ ኣነ ዝፈተኽዎ ፓርት እዚ እዩ። እዚ መጽሓፍ ካብ ኮሌጅ ናይ ኢንጂነሪንግ ትምህርተይ ወዲኤ ናብ ስራሕ ዓለም ኣብ ዝተመደብኩሉ መንገደይ ጠፊእኒ ድንግርግር ኣብ ዝበለኒ እዋን ገለ እየ ረኺበዮ። ዝበዝሓና ካብ ኮሌጅ ክንወጽእ ከለና ኩሉ ነገር ዝኾንና ኮይኑ ስምዓና እዩ። ኣብ ስራሕ ዓለም ምስ መጻና ግን ዋላ ሓደ ከም ዘይኮነ እቲ ነገር ትፈልጥ። ማለት እቲ ዝዓበየ ቃልሲ ሽዑ እዩ ዘሎ። ሕጂ ሽዑ መንገድኻ ጠፊእካ ደንበርበር ትብል ኢኻ። ሽግራት በዝሑኻ፣ እንታይ ከም ትገብር ጠፋእካ ገለ መለ። እዛ መጽሓፍ ኣብ ልክዕ ግዜ እየ ረኺበያ። ሕጂ ኣነ ብዙሓት ሽግራት የጨንቑኒ ነይሮም። ገሊኦም ትርከ ምርኪ፣ ከምቲ እቲ መጽሓፍ ዝብሎም፣ ትርከ ምርኪ ዋላ ሓደ ኣይዓብሱለይን እዮም፣ ዋላ ሓደ ኣይጠቕሙንን እዮም። ካብዞም ዋላ ሓደ ዘይጠቕሙኒ ሽግራት ነዚኦም ንጸጋም ገዲፈ ከመይ ገይረ ንዓይቶም ንዓይ ዘርብሑኒ፣ ሰላም ውሽጠይ ዝፈጥሩለይ፣ ዓወት ዝህቡኒ ሽግራት ከመይ ገይረ ይመርጽ? ሽግርካ ክንመርጽ ኣለና፣ ፈቲና ከይፈተና። እዛ ሃክ ዓንተወይ ዝበላን ኣርእስቲ ናይታ መጽሓፍ መሪጽካ ተሸገር ደስ እናበለኒ እየ ገይረያ። ምኽንያቱ እታ ዕጥጥ ናይ ዘይምባል ረቂቕ ጥበብ ኣርእስቲ ናይታ መጽሓፍ እያ። መሪጽካ ምሽጋር ከኣ ዝበዝሐ ክፋል ናይቲ መጽሓፍ እዩ። ኩሉ ግዜ መሪጽካ ተሸገር፣ ጸኒሑ ጸኒሑ መሪጽካ ተሸገር። ኣብ ህይወትካ ፈቲኻ ጸሊእኻ ብዙሓት ሽግራት ከካብቡኻ እዮም። ብህይወት ክሳብ ዘለኻ ኣብዚ ዓለም ሃብታም ኩን፣ ድኻ ኩን፣ ዕዉት ኩን፣ ምሁር ኩን፣ ዘይተማሃርካ ኩን፣ ሰብ ክሳብ ዝኾንካ ኣብዚ ዓለም ዝተፈላለዩ ሽግራት ከጋጥሙኻ እዮም። ዝተፈላለዩ ሽግራት ኣብ ከባቢኻ ኣለዉ። እዞም ኩሎም ሽግራት እዚኦም ግን ኩሎም ይጠቕሙኻ ማለት ኣይኮኑን። እቶም ንዓኻ ዝጠቕሙኻ ሽግራት ኣለሊኻ ኣብኦም ፋይት ግበር፣ ኣብኦም ተቓለስ፣ መሪጽካ ተቓለስ። ቃልስኻ ምረጽ ማለት እዩ። ምኽንያቱ ዝበዝሐ ግዜ ንሕና ደቂ ሰባት ኣብ ዘየድልና ትርከ ምርኪ ሽግራት ኮለል ክንብል ብዙሕ ጸዓት ነጥፍእ፣ ግዜና ነጥፍእ፣ መወዳእቱ ከይተሓጎስና ከይተዓወትና ንተርፍ ኢና። ስለዚ ንዓና ዓወት ዝህቡና ሽግራት ንምረጽ። እዞም ዝበልናዮም ዓወት ከኣ ዓወት ደሊኻ እቲ መንገዲ ከብድ መዓት እዩ፣ ሽግር እዩ፣ ክትመርጾ ኣለካ። ሓጎስ ደሊኻ ሓደ ሽግር ምስ ፈታሕካ ኢኻ ሓጎስ ትረክብ። ኣብ ሓደ ምዕራፍ እንታይ ኣሎ? ሓጎስ ሽግር እዩ ዝብል ምዕራፍ ኣሎ። ሓጎስ ሽግር እዩ። ነዚ ቀሊል ኣብነት እንታይ ኣምፂሉ ኣሎ? ንኣብነት ናይ ጥዕና ፀገም ጌርካ ኣለኻ ንበል። ሓጎስ ሽግር ከም ዝኾነ ወይ ከዓ ካብ ሽግር ከም ዝመፅእ፣ ካብ ሽግር ናብ ሓጎስ ከም ዝመፅእ ከረዳእና ኢሉ እዩ። ናይ ጥዕና ፀገም ጌርካ ኣለኻ ንበል ንኣብነት፣ ኣብቲ መፅሓፍ ክትረኽቡ ኢኹም። ሽዑ ዶክተር እንታይ ይብለካ? እዚ ናይ ጥዕና ፀገም ለይቲ ለይቲ ተሲእኻ ወይ ከዓ ንግሆ ንግሆ ጅም እንዳኣተኻ ኣካላዊ ምንቅስቃስ ብምግባር ጥራይ ኢኻ ትፈትሖ ይብለካ። ዝኾነ መድሃኒት ክፈትሖ ይክእልን ይብለካ። ኦኬ፣ ነታ ናይ ጥዕና ፀገምካ ንክትፈትሕ፣ ነታ ሽግር እዚኣ ክትፈትሕ ብዙሓት ዝተፈላለዩ ሽግራት ክትመርፅ ኣለካ እዩ ዝብለካ ሽዑ። ምኽንያቱ ደቂስካ ከተርፍድ ዝግባኣካ ክሳብ ሰዓትካ ናይ ስራሕ ሰዓትካ ዝኣክል ለይቲ ተሲእኻ ናብቲ እንዳ ጅም ክትከይድ ኢኻ። ከምቲ ዓንተወይ ሃክ ዝበላ እንዳበልካ ገለ ክትስእ ኢኻ። ኣብቲ እንዳ ጅም ከይድካ ሰብ እንዳሰርሐ ከሎ ኣብ ሴደ ኣራጢጥካ ኮፍ ኢልካ ኮንካ ክትሪኦም። እቲ ናትካ ጅማውቲ ክሳብ ቃንዛን ገለን ዝኾነካ ክሳብ ረሃፅ ብረሃፅ ትኸውን ክትሰርሕ ኣለካ፣ ክትሃልኽ ኣለካ፣ ክትደክም ኣለካ። እዚ ኸዓ ካልኣይ ሽግር መፂና። ኣብቲ እንዳ ጅም ብጥርሑ ኮንካ ክትሰርሕ ልክዕ ከምቲ ወርሓዊ ገዛ ክራይ፣ ወርሓዊ ገለ መለ ትኸፍሎ፣ ወርሓዊ ናይቲ እንዳ ጅም ከዓ ክትከፍል ኣለካ። እዚ ከዓ ሓደ ሽግር እዩ። ሕጂ ረኣይዋ፣ ሓንቲ ሽግር ናይ ጥዕና ሽግር ክትፈትሕ ኢኻ እዞም ኩሎም ሽግራት ተምፅኦም ዘለኻ። መወዳእቱ ሰሪሕኻ ምስ ወዳእኻ ረሃፅ ረሃፅ እናጨነኻ ገለ ኮንካ ክትከይድ። ብተብተብ ሰዓት ስራሕ ከይኣኽለካ ናብቲ መሕፀቢ ሻወር ኣቲኻ ነብስኻ ተሓፂብካ ገለ መለ ተዳሊኻ ኦፊስካ ክትከይድ ኣለካ። ነዚኦም ደጋጊምካ ምስ ገበርካዮም ነቲ ዝፀንሓካ ናይ ጥዕና ፀገም ትፈትሖ፣ መወዳእቱ ትሕጎስ። ትሕጎስ። ሕጂ እቲ ሓጎስ ካበይ መፅያ? ብዙሓት ሽግራት ስለ ዝሓለፍካ ኢኻ ሓጎስ ተምፅእ ዘለኻ። ስለዚ ሽግር ምረፅ። እንታይ ዓይነት ሽግር ኢኻ ትመርፅ ንዓኻ ይምልከት። እዞም ኩሎም ዝበልናዮም ኣወንታዊ ነገራት ግን ካብ ኣሉታ ዝተበገሱ እዮም። ስለዚ ኣሉታ ክንፀልእ የብልናን። ናይቲ መፅሓፍ ዘሐጉሰካ ነገር ኣነ ከም ዝብለኩም ኣብቲ ድንብርብር ገለ ዝብለካ ዝተሸገርካሉ እዋን ከምዚ ኣብ በይንኻ ትሳቐ ዘለኻ፣ ኣብ በይንኻ ትሽገር ዘለኻ፣ ኣብ በይንኻ ዘይተዓወትካ ገለገለ ኮይኑ ይስምዓካ እዩ። ሳምታይምስ ኩላትና ከምኡ ዓይነት ስምዒት ኣለና። በቲ ንሰምዖ ናሬሽን ጥራይ ህይወት ከምዚ ኩሉ ግዜ ዓወት ኩሉ ግዜ ሓጎስ ክትመስለና ትኽእል እያ። እዚ መፅሓፍ እዚ ግን ኦ ፈንቅል ኣይተዓወትካን ኣለኻ፣ እወ እንኳዕ ኣይተዓወትካ፣ እንታይ እሞ ፀገም ኣለዎ? ሰብ ስለ ዝኾንካ። ፈንቅል ተጨኒካ ኣለኻ፣ እወ እንታይ ፀገም ኣለዎ? ተጨኒካ፣ እወ ሰብ እንዲኻ እሞ ግድን ኢኻ ክትጭነቕ። ወዲቕካ ግድን ኢኻ ክትወድቕ። ሓፍ ጥራይ በል ኣጆኻ እዩ ዝብለካ። ሕጂ ሞራል ከም ትገብር እዩ ዝገብረካ። እንድሕር ኩሉ ግዜ ኣወንታ ኣወንታ ከም ትሃክ ዝበሎ ግን ሓደ መዓልቲ ምስ ወደቅካ ቡቅ ኢልካ ክትርመስ ትኽእል ኢኻ። ሓደ መዓልቲ ሽግር ምስ ኣጋጠመካ ኣዚኻ ክትህሰ ትኽእል ኢኻ፣ ምትሳእ ክትስእን ትኽእል ኢኻ። እዞም ሽግራት እዚኦም ኖርማል ምዃኖም እዩ እዚ መፅሓፍ ንዓና ዝምህረና። ንዓ ሕጂ ካብቲ ኣዝዩ ዝመሰጠኒ፣ ኩሉ ሰብ ከዓ ከንብቦ ኣለዎ ኢለ ዝሓሰብኩሉ እዚ ነጥቢ እዚ እዩ። ምክንያቱ ንዓይ ኣብ ህይወተይ ብዘይ ቀልዓለም እዚ መፅሓፍ ብጣዕሚ ጸልዩኒ። ሓደ I don't know ከምዚ ሽግራት ሲ ዋላ ሓንቲ ዘይኮኑ ዋላ ሓንቲ ዘይዓጦ ሓደ ስራሕ ንክሰርሕ ሲ ንኣብነት ንሕና ኣብ ምስራሕ ፊልም ኣለና። ሓደ ፊልም ክሰርሕ መዓት ሽግር እዩ ዘለዎ፣ መዓት ሽግር እዩ ዘለዎ። ኣብዚ ኣሎ ካሜራ ሲኔማቶግራፈር ኣብዚ ፊልም እንዳሰርሓና ትፅቢት ማርያስ ሳሚ ዘርአ እንታይ ይብለንስ ገለ ገለ የጋጥመና እሞኒ ኖርማል ክሳይ ይኸውን። ዋ ፈንቅል እንታይ ዲኻ ኣንቢብካ መፂኻ? ኣይተመኽኒ ናይ ወዲ በርሀ ዲኻ ኣንቢብካ መፂኻ ኢልና ሓደ መዓልቲ። ናይ ሚካኤል በርሀ ላቶ ኣይተመኽኒ ትብል ሓንቲ ናይ ዝብልኩም መፅሓፍ። ሕጂ እታ መፅሓፍ ከምኡ ነገር ንዓይ ቀይራትኒ። ኣነ ኸ ዝኸሰብክዎ ነገር እዚ ኣብ እቲ ካልእ ሰብ ክኸስበሉ ይደሊ። ግዜ ብጣዕሚ እንዲና ወሲድናልኩም ይቕሬታ። ኣነ ብዙሕ ክብል ክእል እየ ብዛዕባ እዛ መፅሓፍ። ሕጂ ግን መታን ከነሕፅሮ ኣነ ናብቲ ምስጋና ክኣቱ። እታ ናተይ ናይታ መፅሓፍ መምረፂት ምክንያት ግን እዚኣ እያ። እዚኣ ክብል ደሊ። ሓራይ መጀመርያ ከምዚ ኢልና ኣብዚ ናይ ዓወትን ናይ ሓጎስን ምሸት ብሓባር ክነምሲ ቅዱስ ፍቓዱ ዝኾነ ልዑል እግዚኣብሔር ዝተመስገነ ይኹን። ኣሜን። ቀፂለ ንደራሲ ናይዛ መፅሓፍ ከምዚ ዓይነት ሓሳባት ንደቂ ሰባት ነዞም ኩሎም ኣብዚ ዓለም ዘለና፣ እዚ መፅሓፍ ኣብ ዝሃለኸ ኩርናዕ ናይ ዓለም ሃሉ ንኩሉ ሰብ እዩ ዝጠቕሞ። ከምዚ ዓይነት መፅሓፍ ክፅሕፈልና ዝኸኣለ ንደራሲ ንኣሜሪካዊ ደራሲ ማርክ ማንሰን ብልብና ከመስግኖ ይደሊ ኣነ። ቀፂለ ከም ኩሉ ሰብ ስድራይ ንዓይ ኩሉ ነገር እዩ። ኣነ ገለ ነገር ንእሽተይ እንተ ደኣ ሰሪሐ ኮይነ ወይ ብሓፂሩ እውን ደሓን ዋላ ብዝነኣሰት ነዚ ኣብዚ ኣኪባትና ዘላ ነገር እንድሕር ሰሪሐ ኮይነ እቲ ቀንዲ ነገር ኣብቲ መሰረት እዩ። ኣብቲ መሰረት ኣብ ስድራ እዩ። ኣነ በቲ ዝተሃነፅኩሉ መንገዲ እዩ። እዚ መሪፀ ዝሽገሮ ዘለኹ መሪፀ ዝኸዶ ዘለኹ መንገዲ እቲ ኣመፃፅኣ ካብ ስድራ እዩ። ስለዚ እዚ ዓቢ ምስጋና ወይ ከዓ እዚ ናይዚ ምሸት ተዓዊትናሉ ዘለና ነገራት ንስድራይ ክህቦ ይደሊ። ስለዚ በዚ ኣጋጣሚ ንስድራይ ስድራ ቤት ተስፋ ማርያም ሃይለ ካብ ልበይ የመስግን። ንወላዲይ ኣቶ ተስፋ ማርያም ሃይለ ከምኡ ንወላዲተይ ወይዘሮ ለምለም ደባስ ካብ ልበይ የመስግነኩም። እንኳዕ ነዛ ኣብዚኣ ዘላ ንእሽተይ ዓወተይ ሕጂ እውን ከምቲ ኩሉ ግዜ እንኳዕ ነዚኣ ኣርኣየኩም ክብለኩም ደስ ዝብለኒ። የሕዋተይ ኩላቶም ኣብዚ ክህልዉ ክንደይ ደስ ምበለኒ ነይሩ። ገሊኦም ኣብዚ ኣለዉ፣ ገለ ብዝተፈላለየ ናይ ሃገራዊ ኣገልግሎት ስራሓት ገለ መለ ኣብዚ ምሳና የለውን፣ ገለ እውን ከምቲ ናይ ኩሉ ሰብ ብስደት ካብዚ ወፂኦም ምሳና ኣይተሓወሱን ኣለዉ። በዚ ኣጋጣሚ ግን ንኩሎም ኣሕዋተይ ማለት እዩ፣ ክቡር ዝኾነ ስድራ ቤታውን ሕውነታውን ምስጋናይን ሰላምታይን ክበጽሖም ይደሊ በዚ ኣጋጣሚ። ቀጺለ፣ ኩሉ ግዜ ድሕሪ ስድራይ ማለት እዩ፣ ኣብ ከባቢ ኣዝዮም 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 ንዓይ ኢንስፓየር ዝገብሩኒ፣ ንዓይ ምንጪ ምንቕቓሕ ዝኾኑ የዕሩኽ ኣለዉኒ ኣብ ከባቢ። ነዚኦም ካብ ልበይ ከመስግኖም ደሊ። ስነ ጥበበኛታት፣ ስነ ጥበበኛ ሚካኤል እያሱ ሃርሞኒ፣ ስነ ጥበበኛ ኣድሓኖም ኣብርሃ፣ ስነ ጥበበኛ ሱራፌል ተስፋብሩኽ፣ ስነ ጥበበኛ ማእዝን ተስፋብሩኽ ወይ ከዓ እየቤት ተስፋብሩኽ፣ ምስ ስድራ ቤቶም፣ ልክዕ ዕርክነት ጥራይ ዘይኮነ ናብ ስድራ ቤት ተቐየረ ዝምድና እዩ ዘለና። ምስ ስድራ ቤቶም በዚ ኣጋጣሚ ብልቢ ከመስግኖም ደሊ። ካልእ የዕሩኽተይ ካልኦት እውን ኣለዉኒ። ኢንጂነራት፣ ኢንጂነር ኤርምያስ ሰሎሞን፣ ኢንጂነር ሚካኤል በርሀ፣ ኢንጂነር እስቲፋኖስ ጽጋሃንስ፣ እዚኦም እውን ከምኡ ምስ ስድራ ቤቶም ናብ ስድራ ቤት ዝተቐየረ እዩ። ብዙሓት እዮም ዝምስገኑ ዘለዉ። ነንእሽ ሕልፍ ሕልፍ ክብላ እየ። ጋዜጠኛ ሳምራዊት ሊብዮ፣ ግርማይ ገብረ መስቀል፣ ኢንጂነር መዓሾ ተወልደ፣ ኣማኑኤል ሰመረ፣ ዞማዳ፣ ጆሲ፣ ፊሊ፣ ኩላቶም እዚኦም እቶም ኣብታ ጉጅለ ጀምዓ ንበላ ኩሉ ግዜ ከምዚ እንታይ ትገብር ኣለኻ፣ እንታይ ትሰርሕ ኣለኻ፣ እንታይ ንግበር፣ እንታይ ተገበርና እዩ ዝሕሸና፣ እንታይ ተገበርና ኢና ንዕወት፣ ኣብቲ ቀጻሊ ንዘራረቦ ቀጻሊ ንራኸቦ፣ እዚኦም እቶም ኣዝየ ዝፈትዎም ኣዕሩኽተይ እዮም። ነዚኦም እውን ብልቢ ከመስግኖም ደሊ። ካልእ ካብ ድባርባ ዝመፁ ነዛ መደብ ኢሎም ዝመፁ የዕሩኽ ኣለውን፣ ኣዝየ ዝፈትዎም ኣዕሩኽተይ ናይ ነዊሕ እዋን ማለት እዩ። ከምዚ ዝበልናዮ ውፅኢት ናይዚ፣ እዚ ውፅኢት እዚ ስራሕ እዚ ናቶም እዩ። እዚኦም እውን ብልበይ ከመስግኖም ደሊ። መምህር ሳምሶም መልኣከ፣ መምህር ረሓሰ ወልዱ፣ ተኽሉ ባዚጋር፣ ናስር መሓመድ ካብ ድባርባ ነዛ መደብ ክብሉ እዮም መፅኦም። ማዕረ ክንደይ ካብ ሰብ ካብ ንላዕሊ ፍቕሩ ክገልፀልካ ኣይክእልን እዩ። ካልእ ፊልሞን ሓድሽ ኣብዚ ቅድሚ ይርኢ ኣለኹ። ፊልሞን ሓድሽ እውን ካብ መንደፈራ እዩ መፅኡ። እዚ እውን ናይ ልዕሊ 10 ዓመት ዝገበረ ዓርከይ እዩ። ብልበይ የመስግነኩም። ካብዚ ንላዕሊ ሰብ ፍቕሩ ክገልፀልካ ኣይክእልን እዩ። ክንደይ ኪሎ ሜተራት ተጓዒዞም ነዛ መደብ ኢሎም መፅኦም ኣለዉ። I don't know፣ ፍቕረይ ክገልፀልኩም፣ ደለኒ ምስጋና ክገልፀልኩም ኣይክእልን እየ። ካልእ ኤሪዋን ታች ኢንተርቴይንመንት፣ ተስፌ ምስ ኩሎም ኣባላቱ፣ ብፍላይ ከዓ ሰሊም፣ ሳሚ ሰንት ማልዲኒ ሜድያ፣ ሳሚ ምስ ኩሎም ኣባላቱ፣ ብፍላይ ከዓ ወጋሕታ ገብረስላሴ፣ ማሕበር ኤርትራዊ ጀርመን ብሓፈሻ ኣብዚ ቅድመይ ከዓ ሪኦም ኣለኹ መስለኒ። ሳሚ በዚኣ ፀኒሑ፣ ሚለና ኣብዚኣ ኣላ፣ ብልበይ ከመስግነኩም። ቤት ማሕተም ዲሲ ኤርምያስ ካብ ልበይ የመስግን። ኣባላት ቀይሕ ባሕሪ ኩባንያ ሓፈሻዊ ህንፃ፣ ኣባላት ኩባንያ ህንፃ ሳዋ፣ ኣባላት ደንደን ጅም እውን ኣብዚ ይርኢ ኣለኹ ሓሓሊፈ። ብልቢ እየ ዘመስግነኩም ካብ ልበይ። ስነ ጥበበኛታት ነዚ መደብ ኣማዕሪጎሞ ዘምሰዩ ስነ ጥበበኛ ሚካኤል ሙሴ፣ ሃክ ዮሃንስ፣ ፍትሓዊ እስቲፋኖስ፣ ሰሰን ካሕሳይ፣ ምስ ኩሎም እዞም ሙዚቀኛታትን ደረፍትን ነዚ መደብ ኣማዕሪጎምልና ዘምሰዩ ካብ ልበይ የመስግን። ገበር ዲዛይን ዝገበረለይ ብውሕልነት ከም ዝረኣኹሞ ስነ ጥበበኛ ኢንጂነር ነጋሽ ሙሴ፣ ጽቡቕ ሌይኣውት ዝገበረለይ እዚ ዓርከይ እዩ። ኣቐዲሞም ኣመስጊነ ጸኒሐ። ሱራፌል ተስፋ ብሩኽ፣ ፖስተር ዲዛይን፣ ነዚ ፖስተራት ዝረኣኹሞ፣ እዚ ናይ ስታንድ ገለመለ፣ ናስር ያሲን፣ እርማትን ምልቃም ፊደላትን ዝገበረለይ ኢዮቤድ ተስፋ ብሩኽ። እንዳ ተስፋ ብሩኽ ስድራ፣ ካብ ስድራ እንዳ ተስፋ ማርያም ፈይለ ኣይሪኣነ። በዚ ኣጋጣሚ ኣዝየ ከመስግና ደሊ ማለት እዩ። ስድራ ቤት ናይ ሱራፌል፣ ስድራ ቤት ናይ ማእዝን ማለት እዩ። ብጣዕሚ ኣመስግኑለይ። ካብ ስድራ ቤት እንዳ ተስፋ ማርያም ፈልየ ኣይሪኦን እየ። ኣዜብ ኣጋጣሚ ኣብዚ የላን። ኣዜብ ኣዲኦም። ኣነ ኣዜብ ልክዕ ከም ኣደይ ለምለም ኣደይ ኮይና ትስምዓኒ። በዚ ኣጋጣሚ ክገልጾ ደሊ ማለት እዩ። ካብኡ ዘይፍለ ስድራ ቤት ናይ ሆርሞን እውን ኣብዙላ ፌበን በዓልቲ ቤቱ ልክዕ ከምኡ ማለት እዩ። ኣመስግኑለይ ፕሊስ። ይደጋግሞ ኣለኹ፣ ይቕሬታ ኣይትሓዙለይ። ካልእ ነዛ ትኸይድ ዘላ ተኸታታሊት ፊልም ትጽቢት ማርያ ከይተሓለለ ምሳይ ኮይኑ ለይትን መዓልትን ዝደክም ሰብ ኣሎ። ለይትን መዓልትን ተሳኢሉ ገለመለ ኣብ ኢድና ምስ ተተሓዘ፣ እቲ ናይ ኤዲቲንግ ስራሕ ብጣዕሚ ኣድካሚ እዩ። ኣብዚ ኣሎ ኣቤል ጎይቶም ዝበሃል ኤዲተር፣ ብልቡ ካብ ልቢ ኣመስግኑለይ። ኣቤል ጎይትኦም ምስ መሳርሕቱ ናትናኤል ግርማይ፣ ብሓፈሻ ዩኒየን ቪዥዋልስ እዮም ዝበሃሉ፣ ኣዝዮም ንፉዓት ኤዲተራት እዮም። ካብ ልበይ ከመስግኖም ደስ ዝብለኒ። ኣብ ከባቢ ብዙሓት ዝመስገኑ ሰባት ኣለዉ። ዝጠቐስኩም ዘይጠቐስኩኹም ብልቢ ከመስግን ደሊ። ካልእ ኩልኹም ዕዱማት ኣጋይሽ ኣብዚ ገዛ ዘለኹም፣ ክቡራት ስነ ጥበበኛታት፣ ኩሉ ነገር ገዲፍኩም መጺኹም ኣለኹም። ኣነ ኩላትኩም ይርድኣኒ ኣሎ፣ ኣብዚ ዘለኹም ጸሓፍቲ፣ ተዋሳእቲ፣ ገለመለ። ክቡራት ዕዱማት ኣጋይሽ፣ ክቡራት ስድራ ቤት፣ ክቡራት ፈተውትን የዕሩኽን፣ ንኹልኹም ብሓፈሻ ነዚ መደብ ኣማዕሪኩም ንዓይ ከተጸብቑ ስለ ዝመጻኹም ካብ መዓሙቕ ልበይ የመስግነኩም ኣለኹ። እዚ ቅንያት፣ ቅንያት ሓድሽ ዓመት፣ ቅንያት ክሪስማስ፣ ቅንያት ልደት እዩ። ስለዚ እዚ ኣዋርሕ እዚ ናይ ከምኡ እዩ። ርሑስ ቅንያት ክሪስማስ፣ ርሑስ ቅንያት ሓድሽ ዓመት፣ ርሑስ ቅንያት ልደት ይግበረልና ንኹላትና። የቐንየለይ፣ ብሩኽ ምሸት። ርሑስ በዓል የሕዋት መሳርሕቲ፣ ርሑስ በዓል ዘመድ መተዓብይቲ፣ በብዘለናዮ ምስ ጥዑም ዝኽሪ፣ ኣኣብ ዘለናዮ ሰላም ፍቕሪ። ፍቕሪ ይሕሸና፣ ፍቕሪ ይሕሸና፣ ፍቕሪ ይሕሸና፣ ፍቕሪ ይሕሸና። እስኪ ንዘክር ትማሊ መን ተሪፉ ኣብዛ ሎሚ፣ ከምኡ እያ ህይወት፣ ህይወት ምስቲ ዝፈልጣ ካብ ዘየለ ተፋቒርና ንበር። ፍቕሪ ይሕሸና፣ ፍቕሪ ይሕሸና፣ ፍቕሪ ይሕሸና፣ ፍቕሪ ይሕሸና። ቅሳነት ካብ ኮነ ባህጊ ባህጊ ኩሉ፣ ፍቕሪ ንበል ሰላም፣ ሰላምና ንሓሉ። ሓድሽ መንፈስ ሓድሽ ዘመን፣ ኢድ ንኢድ ተጣሚርና ኣብ ሓደ ንስመር። ሓድሽ መንፈስ ሓድሽ ዘመን፣ ኢድ ንኢድ ተጣሚርና ኣብ ሓደ ንስመር። ንሰላም ንምዕባለ ኣንጻር ድኽነት ንሕና ንኹን ንሕና። ንሰላም ንምዕባለ ኣንጻር ድኽነት ንሕና ንኹን ንሕና። ቀንዲ ኣብነት መዝሙር ፍቕሪ ክንዝምር፣ ክንዝምር ብሓደ። ፍቕሪ ይሕሸና ብስኒት ክንሳለ። ፍቕሪ ይሕሸና። ፍቕሪ ይሕሸና፣ ፍቕሪ ይሕሸና፣ ፍቕሪ ይሕሸና፣ ፍቕሪ ይሕሸና። ዝተሰደ ክምለስ ቤቱ፣ ንዘለና ጥዕና ሂቡ፣ ክንሓልፋ ግዜ ከም ፍቓዱ፣ መሶብና ወርቂ ወቂቡ፣ የብጽሓና ደጋጊሙ፣ የብጽሓና ደጋጊሙ፣ የብጽሓና ደጋጊሙ፣ የብጽሓና ደጋጊሙ። ፍቕሪ ይሕሸና፣ ፍቕሪ ይሕሸና፣ ፍቕሪ ይሕሸና፣ ፍቕሪ ይሕሸና፣ ፍቕሪ ይሕሸና፣ ፍቕሪ ይሕሸና፣ ፍቕሪ ይሕሸና። ንሕና ንኹን ንሕና ቀንዲ ኣብነት መዝሙር ፍቕሪ ክንዝምር፣ ክንዝምር ብሓደ። ፍቕሪ ይሕሸና ብስኒት ክንሳለ። ፍቕሪ ይሕሸና። ዓድና ደጋጊሙ። ፍቕሪ ይሕሸና፣ ፍቕሪ ይሕሸና፣ ፍቕሪ ይሕሸና፣ ፍቕሪ ይሕሸና፣ ፍቕሪ ይሕሸና።